إن الحمد لله نحمده ونستعينه ونستغفره ونستهديه، ونعوذ بالله من شرور أنفسنا ومن سيئات أعمالنا. من يهده الله فلا مضل له، ومن يضلل فلا هادي له. وأشهد أن لا إله إلا الله وحده لا شريك له، وأشهد أن محمدا عبده ورسوله. فصلاة ربي وتسليماته عليه وعلى آله وصحبه ومن استن بسنته إلى يوم الدين. أما بعد. ዝኸበርኩም ኣሕዋት፣ السلام عليكم ورحمة الله وبركاته. يقول الله سبحانه وتعالى بعد أعوذ بالله من الشيطان الرجيم: الطلاق مرتان، فإمساك بمعروف أو تسريح بإحسان، ولا يحل لكم أن تأخذوا مما آتيتموهن شيئا إلا أن يخافا ألا يقيما حدود الله، فإن خفتم ألا يقيما حدود الله فلا جناح عليهما فيما افتدت به، تلك حدود الله فلا تعتدوها، ومن يتعد حدود الله فأولئك هم الظالمون. فإن طلقها فلا تحل له من بعد حتى تنكح زوجا غيره، فإن طلقها فلا جناح عليهما أن يتراجعا إن ظنا أن يقيما حدود الله، وتلك حدود الله يبينها لقوم يعلمون. وإذا طلقتم النساء فبلغن أجلهن فأمسكوهن بمعروف أو سرحوهن بمعروف، ولا تمسكوهن ضرارا لتعتدوا، ومن يفعل ذلك فقد ظلم نفسه. ولا تتخذوا آيات الله هزوا، واذكروا نعمة الله عليكم وما أنزل عليكم من الكتاب والحكمة يعظكم به، واتقوا الله واعلموا أن الله بكل شيء عليم. وإذا طلقتم النساء فبلغن أجلهن فلا تعضلوهن أن ينكحن أزواجهن إذا تراضوا بينهم بالمعروف، ذلك يوعظ به من كان منكم يؤمن بالله واليوم الآخر، ذلكم أزكى لكم وأطهر، والله يعلم وأنتم لا تعلمون. እንሻኣላህ ክሳዕ ኣብዛ ዝሰማዕናያ ኣያ ክንትንትን ኢና ብኢዝኒላህ ስብሓነሁ ወተዓላ። ኣብ ዝሓለፈ ሰሙን ኣላህ ስብሓነሁ ወተዓላ ብዛዕባ ፍትሕ ምስ ጠቐሰ፣ እተን ተፈትሓ እውን እቲ ዒዳ ክሳዕ ክንደይ ከም ምዃኑ ርኢና ነርና ማለት እዩ። ማለት 3 ወርሒ ወይ ከዓ ከምቲ ዝበልናዮ ሰለስተ ፅግያት ትፀንሕ ማለት እዩ። ካብኡ ንንዮ ወይ እንተ ደኣ ክመልሳ ድዩ ይመልሳ፣ እንተዘይኮይኑ እውን እቲ ፍትሕ ይቕፅል ማለት እዩ። ኸላስ ካብ ኢዱ ትወፅእ። ከምኡ እውን ኣብዚ ጉዳይ እዚ እንተ ደኣ ኣብቲ ግዜ ዒዳ ኣላ ኮይና እውን ከምቲ ኣላህ ስብሓነሁ ወተዓላ ዝበሎ፣ ወቡዑለቱሁነ ኣሐቁ ቢረድሂነ፣ እቶም ሰብኡተን፣ እቶም ጌና ኣብ ዒዳ ናተን፣ እቶም ጌና ኣብ ዒድኦም ዘለዋ፣ ጌና እሶም ኣብተን ሰለስተ ፅግያት ወይ ከዓ ኣብተን 3 ወርሒ ከለዋ ንክመልስወን እሶም ቀዳምነት ኣለዎም ኢልና ጠቒስና ነርና ማለት እዩ። ኣላህ ስብሓነሁ ወተዓላ ኣብዚ ኣያ እዚኣ ሕጂ እቲ ናይ ግዜ ጠላቕ ምስ ተጠቕሰ፣ ማለት ክትመልስ ትኽእለሉ እዋናት ምስ ጠቐሰ፣ ኣላህ ስብሓነሁ ወተዓላ እቲ ፍትሕ ክንደይ ምዃኑ ኣይወሰኖን ነይሩ ማለት እዩ። ኣብ ግዜ ጃህልያ ይኹን ኣብቲ መጀመርያ እስልምና እውን እዚ ኣያ ዝሓለፈ ምስ ወረደ እውን ሰብኣይ ሰበይቱ ምስ ጠለቓ ክሳዕ ተን ዒዳ ዝጭረሳ ቀዳምነት ነይርዎ ማለት እዩ፣ ንኽመልስ ማለት። እዚ ሕጂ ዝፍትሕ እዚ ብዘይ ቁፅሪ እዩ ነይሩ ማለት እዩ። 10 ሻዕ፣ 100 ሻዕ ይጠልቕ፣ እዛ ሰበይቲ እዚኣ እንተ ደኣ ዒዳኣ ዘይወደአ እዚ ሰብኣይ እዚ ክመልሳ ይኽእል ነይሩ ማለት እዩ። ኣብተን ሰለስተ ፅግያት ወይ ከዓ ኣብተን 3 ወርሒ ከምቲ ኩነታታ ማለት እዩ ናይታ ሰበይቲ ክመልሳ ይኽእል ነይሩ። ይብዛሕ ይሓድ እቲ ፍትሕ ዝተኻየደ ማለት እዩ። እዚ ሕጂ ጉድኣት ከምፅእ ጀሚሩ ማለት እዩ። ምኽንያቱ እዛ ሰብ እዚኣ ትፍታሕ፣ እንደገና ይመልሳ፣ ይፈትሓ፣ እንደገና ይመልሳ፣ ይፈትሓ፣ እንደገና ይመልሳ። ሕጂ ይነውሕ እቲ ግዜ። ምናልባሽ እዚ ዝፈትሓን ዝመልሳን ዘሎ እውን ፅቡቕ ናብራ ከንብር ኣይኮነን። ኩሉ ግዜ ባእሲ፣ ኩሉ ግዜ ሽግር ይርከብ። እሞ ኸዓ ንዓኣ ክጎድኣ ስለ ዝጀመረ ሕጂ ብግብሪ እተራእየ ነገር እውን ነይሩ ማለት እዩ ኣብቲ ግዜ እቲ። ነቢ ሰለላሁ ዐለይሂ ወሰለም ሓደ ግዜ ሓንቲ ሰበይቲ ትመጾም ማለት እዩ። እሳ ኸዓ ኣብ መንጎ ሰብኣያን ኣብ መንጎኣን ተረኽበ ዘረባ ተመሓላልፍ ማለት እዩ። እሱ ኸዓ እንታይ እዩ? ሓደ ካብቶም ኣስሓብ ነቢ ሰለላሁ ዐለይሂ ወሰለም ንሰበይቱ፣ ምስ ሰበይቱ ኩሉ ግዜ ባእሲ ወይ ከዓ ዘይምቅዳው ስለ ዝነበረ፣ ኣብ መጨረሻ እንታይ ይብላ? ንዓኽስ ኣይፈትሓኪ፣ ምሳይ እውን ክትነብሪ ከም ዘይትነብሪ ክገብረኪ። ኣብ መጨረሻ እንታይ ይብላ? ንዓኽስ ኣይፈትሓኪ፣ ምሳይ እውን ክትነብሪ ከም ዘይትነብሪ ክገብረኪ እየ። ንመዋእሉ ኣበደን ኣይፈትሓኪ፣ ንመዋእሉ እውን ምሳይ ከም ትነብሪ ኣይገብረኪን እየ ኢሉ ይዛረባ ማለት እዩ። ኣይ ፍትሕቲ፣ ኣይ ምሳይ ክገብረኪ እየ። እሳ ሕጂ ከመይ ጌርካ ኢላ ትሓቶ። እሱ ድማ ንብላ፣ ፈትሓኪ፣ ዳሕራይ ተን ዒዳናኪ ክጭርሳ ምስ ቀረባ ይመልሰኪ፣ ዳሕራይ ድማ ኣነ ፈትሓኪ፣ ዳሕራይ ዕዳ ክጭረሳ ምስ ቀረባ ድማ ይመልሰኪ። ከምኡ እናገበርኩ ኮፍ ከብለኪ እየ፣ ኣይ ንዓዲ ኣይ ንግዳም ክገብረኪ እየ ማለት እዩ፣ በቲ ትግርኛ ማለት እዩ። ፈዚ ምስ በላ እቲ ጉዳይ ዓቢ ጉዳይ ኮይኑ ኣሸጊርዋ ማለት እዩ። ፈትኺላ ናበይ ትኸይድ ኣላ? ናብ ነቢና ሙሓመድ ሰለላሁ ዐለይሂ ወሰለም ትኸይድ። ያ ረሱላ፣ ከምዝን ከምዝን ተረኺቡ፣ ኣነ ሰብኣየን ከምዝን ከምዝን ሽግር ስለ ዘለና፣ ናይ ዘይምቅዳው ስለ ዘለና፣ እሱ ሕጂ ብጣዕሚ ንዓይ ተቆጢዑ፣ ንዓይ ስለ ዘይደልየኒ፣ ንዓይ ንኸኽፍእ እውን እንታይ ይገብር ኣሎ? ከምዚ ዝብል ዘረባ ከም ተዛሪቡኒ ትብል ማለት እዩ። ሕጂ እዚ ሕጂ ዓቢ ጉዳይ፣ ዓቢ ሽግር ተረኺቡ ማለት እዩ። لأن الله سبحانه وتعالى ኣብቲ ቀዳማይ፣ والمطلقات يتربصن بأنفسهن ثلاثة قروء، ثلاثة قروء ولا يحل لهن أن يكتمن ما خلق الله في أرحامهن إن كن يؤمن بالله واليوم الآخر وبعولتهن أحق بردهن። እዚኣ ኣብታ ዝሓለፈ ሰሙን ዝበልናያ። እዚ ሕጂ ነዚ ቀዳምነት ተዋህቦ ንዕኡ ሪኡ እንታይ ይገብር ነይሩ ማለት እዩ? በዚ ኣላህ ስብሓን ወተዓላ ዝሃቦ መሰል፣ ነቲ መሰሉ ሕጂ ጥራይ ንዑ ንኽጥቀም ኣይኮነን፣ እንታይ ደኣ ነታ ጓል ኣንስተይቲ ክጎድኣ ጀሚሩ ማለት እዩ። ምኽንያቱ እዚ ሕጂ ደልይዋ ኣይኮነን ዝመልሳ ዘሎ፣ ፈትይዋ ኣይኮነን ዝመልሳ ዘሎ፣ ኣብ መንጎኦም ስኒት ንኽርከብ ኣይኮነን ዝመልሳ ዘሎ። ስለምንታይ ደኣ ክጎድኣ እዩ ዝመልሳ ዘሎ? ንዓኣ ንኸሸግር፣ ንዓኣ ከጻብብ፣ ንኸይትዕርፍ፣ ንኸይትርያሕ ማለት በዚ ዓይኒ እዚ ስለ ዝረኣየ ንኽመልሳ ስለ ድልየት ስለ ዘይነበሮ፣ እቲ ምምላስ ግን ንዓኣ ጉድኣት ስለ ዘምጻላ፣ ኣላህ ስብሓነሁ ወተዓላ እዛ ሎም መዓልቲ ዝቐራእናያ ቀዳመይቲ ኣያ ኣጠላቁ መረታን ኢሉ ትፍትሕ ካብ ክልተ ክሓልፍ ከም ዘይብሉ፣ ብድሕሪኡ ሳልሳይ ፍትሕ እንተ ደኣ ተረኺቡ ግን እታ ነገር ተጨሪሳ ማለት እዩ። ፈላህ ስብሓነሁ ወተዓላ እቲ ጠላቕ ኣብ ኢድካ ዘለዋ እተን ክትመልሰለን ትኽእል ክልተ እየን ማለት እዩ። ቀዳመይትን ካልኣይትን፣ እታ ሳልሰይትን ድሕሪ ተረኺባ ምምላስ የለን። ኢዘን ኣጠላቁ መረታን ማለት እታ ኣብ ኢድካ ዘላ፣ እታ ክትመልሰላ ትኽእል፣ እታ ምርጫ ዘላትካ ክልተ ፍትሕ እየን። እታ ሳልሰይቲ ደኣ ፈቲሕካ ግን ወላ ኣብቲ ግዜ ዕዳ እውን ክትመልስ ስለ ዘይትኽእል፣ እተን ዕድል ዘለዋኻ ክልተ እየን ማለት እዩ። ናይ ብሓቂ እታ ሳልሰይቲ እንድሕር ወፅያ፣ ወፅያ እያ። ግን እተን ክልተ ቀዳሞት ዕድል ኣለካ ማለት እዩ። ፈላህ ስብሓነሁ ወተዓላ ኣጠላቁ መረታን ኢሉ ነቲ ቅድሚ ሕጂ ዝነበረ ከም ድላይካ ትመልስን ከም ድላይካ ትፈትሕን ከም ድላይካ ክትዓቅድን ተፈቒዱካ ዝነበረ ኣብ ክልተ ተሓዚኡ ማለት እዩ። ድሕሪ ሕጂ ፈኢምሳኩም ቢማዕሩፍ ኣው ተስሪሑን ብኢሕሳን። እንተ ደኣ ቀዳመይትን ወይ እታ ካልኣይቲ ጠላቕ ነይሩ ኮይኑ ሕጂ ከም ምርጫ ኣለዎ ማለት እዩ። ምርጭኡ ድማ ተደልዩ ይመልሳ፣ ፈኢምሳኩም ብኢሕሳን፣ ሰናይ ኢሉ ንጽቡቕ ኢሉ ንኸይር ኢሉ ክሕዛ ማለት ይኽእል እዩ ኣብተን ክልተ። ኣው ተስሪሑን ብኢሕሳን፣ ከምኡ እውን ምርጫ ኣለካ ኣብተን ክልተ፣ ኣብታ ቀዳመይትን ኣብተን ካልኣይቲ እውን ምርጫ ኣለዋኻ። ነዛ ሰብ እዚኣ በታ ፍትሓ ተስሪሑን ብኢሕሳን እቲ ዒዳ ይጭረስ፣ ካብኡ ንንዮ ብሰላም ንገዝኣ ትመልሳ ማለት እዩ። ስለዚ ከምቲ ዝበልናዮ ኣብ ዝሓለፈ እውን እንተ ደኣ ኩሉ ግዜ ክትመልስ ድሌት ኣለካ ኮይኑ እውን እዚ ምምላስ እዚ ምስ ምንታይ ተሓሓዘ ክኸውን ኣለዎ? እቲ ንያኻ፣ እቲ ድልየትካ ንምትዕርራይን ንምስንናይን ክኸውን ኣለዎ። ማለት ተመሊሰያ፣ መሊሰያ፣ ሓደ ናብራ፣ ጽቡቕ ናብራ ንክንገብር ኢልና ድልየት ኣለና ዝብል ኮይኑ ንስኻን ንሳን እዚ ክኸውን ኣለዎ ደኣ እምበር፣ እንተ ደኣ ንያኻ ንሕማቕ ኮይኑ ንእከይ ኮይኑ፣ ወላ እውን እቲ መሰል ተዋሂብካ ዘሎ እቲ ቀዳማይ ፍትሕን እቲ ካልኣይ ፍትሕን ኣብኡ ክትመልስ ከለኻ እውን እዚ ንገዛእ ርእሱ እውን ዓመፅ ማለት እዩ። ማለት ፈቲኻ ኣይኮንካን ትመልሳ ዘለኻ። ንኣብነት ሓደ ሰብ ሰለስተ ፍትሕ ኣለዎ፣ ከም ኣላህ ስብሓነሁ ወተዓላ ቀዳመይትን ካልኣይትን ክሳዕ ሳልሳይ ፍትሕ ተፈቒድዎ ማለት እዩ። እዚ ሰብ እዚ ንኣብነት በተን ተዋህባኒ መሰል እውን ነዛ ሰብ እዚኣ ክጎድኣ እየ ዝብል ሓሳብ እንተ ደኣ ገይሩ፣ ኣብ ክንዲ ሓንቲ ጠላቕ ኣውጢቑ ክሳዕ እታ ዕዳኣ ምስ ወደቐት፣ ዕዳኣ ምስ ኣከለት ዘፋንዋ እንታይ ይገብር? እዛ ሰብ እዚኣ ምእንቲ እቲ ዒዳ ክነውሕ እሱ ኣብታ ቀዳመይቲ ፍትሕ ኣይደልያን እዩ ዝበሎ። ንኣብነት ክበትካ እዩ ሓሲቡ ዘሎ፣ ክመልሳ እውን ንያ የብሉን። እሞ እንታይ ይገብር? መጀመርያ ሓንቲ ፍትሕ ይህባ፣ ትኸይድ ትኸይድ 3 ወርሒ ወይ ከዓ ሰለስተ ጽግያታ ምስ ጨረሰት መሊሰያ ኣለኹ ይብል። ጽንሕ ኢሉ ድማ እታ ካልኣይቲ ውዲቐያ ይብል ድሕሪ ክልተ ሰለስተ መዓልቲ። ሕጂ እንታይ ክትከውን እያ እዛ ሰብ እዚኣ? ዳርጋ ዓመት ክቕጽል ማለት እዩ። ድሕሪኡ ድማ ጭርስ ምስ ቀረበት መሊሰያ ኣለኹ ይብል። ምስ መለሳ ድማ ቁሩብ ጽንሕ ኢሉ ኣዕርዩ ከይመለሳ ከሎ ዋላ ገዛ ከየእተዋ ከሎ ፈቲሐያ ኣለኹ ሳልሰይቲ ሕጂ እውን ይብል። ሕጂ እንታይ እዩ እቲ ንያ ናቱ ሕጂ? እዛ ሰብ እዚኣ ቀልጢፋ ከይትካረጅ፣ ቀልጢፋ ድማ ናብ ካልእ ንኸይትምርዖ ኢሉ፣ እዚ ጸሊም ሓሳብ ወይ ከዓ ኣብ ንያኡ ኣብ ልቡ ሕማቕ ሓሳብ ኣሕዲሩ ክነውሕ ኢሉ እንተ ደኣ ሓስብ ኣሎ ኮይኑ፣ እዚ እውን ሓደ ዓመፅ ወይ ከዓ ዙሉም እዩ ዝሕሰብ። ስለዚ እንተ ደኣ ኣላህ ስብሓነሁ ወተዓላ ንዓኻ ሂቡካ ዘሎ ዝመሰል ናይ ምፍታሕ፣ ናይ ፍትሕ፣ ካብ ኢድካ ካብ መልሓስካ ዝወፅእ ነገር ካብ ኮነ፣ እዚ ጉዳይ እዚ ከምቲ ኣላህ ስብሓነሁ ወተዓላ ዝሓበረካን ከምቲ ነቢና ሙሓመድ ሰለላሁ ዐለይሂ ወሰለም ዝሃቡኻ መምርሒን ንዕኡ ተኸቲልካ ቀጥ ኢልካ ክትከይድ ኣለካ ደኣ እምበር፣ ነቲ መሰል ሕማቕ ኣጠቓቕማ ክትጥቀመሉ የብልካን፣ ንኻልእ ክትጎድኣሉ እውን ክትፍትን የብልካን። ኣላህ ስብሓነሁ ወተዓላ ኣው ተስሪሑን ብኢሕሳን፣ ሓታ ትፍትሕ ትምፍናው ክኸውን እንከሎ እውን ብኢሕሳን ክኸውን ኣለዎ። ብኢሕሳን ማለት ናይ ግድን ኣይኮነን እናተፃረፍካ እናኣካፋእካ እዛ ሰብ እዚኣ እናበልካ ሰብ እናሰምዐ ብሕማቕ ዘረባን ብሕማቕ ፀርፍን ብማህረምትን ክተውፅኣ ኣለካ ኣይኮነን ዝብል ዘሎ። ተባኢስካን ብቡኛ ትፋትሑ ኣይኮነን። ተስሪሑን ብኢሕሳን ትፍትሕ ክኸውን ከሎ እውን ብኢሕሳን ክኸውን ኣለዎ፣ ብሰላም ክኸውን ኣለዎ፣ ብፅቡቕ ብስኒት ክኸውን ኣለዎ። ተሰማሚዕካ ጥላቃ ክትባ ከለኻ፣ ፍትሓ ክትባ ከለኻ ብሰናይ ኣገባብ ጌርካ ክትህባ ኣለካ። ወላህ ስብሓን ወተዓላ ኣብዚ ኣያ እውን የጠንቅቐካ ኣሎ ማለት እዩ። የቁል ላህ ስብሓን ወተዓላ ወላ የሕሉ ለኩም ኣዩሃ ሪጃል፣ ኣንቱም ሰብኡት፣ ወላ የሕሉ ለኩም ኣን ተእኹዙ ምማ ኣተይቱሙሁና ሸይኣ። ቀዳምነት እንተ ደኣ ክትፈትሑ ኮይንኩም እውን ካብቲ ዝሃብኩመን፣ ካብቲ ንዕአን ዝሰለምኩመን እንተኾይኑ ካብ ገንዘበን እውን ክትወስዱ ኣይትፈትኑ። ላ የሕሉ ለኩም ኣን ተእኹዙ ምማ ኣተይቱሙሁና ሸይኣ። ሓራም እዩ ማለት እዩ፣ ኣይፍቀደኩምን እዩ። ኣላህ ስብሓን ወተዓላ ሓራም ገይርዎ እዩ። ካብቲ ቅድሚ ሕጂ ዝሃብኩመን ክትፈትሓ ከለኻ ገንዘባን ወርቃን ጨርቃን ቀንጢጥካ ስደዳ ኣይኮነን ዝብል፣ ገንዘባን ወርቃን ጨርቃን ናታ እዩ። ትፈትሕ ከለኻ ኣብኡ ከለኻ ምስ ገንዘባን ምስ ማላን ኢኻ ክትሰዳ ዘለካ። ጥራይ እሱ እውን ኣይኮነን፣ ኣብ ርእሲኡ እውን ምእንቲ እዛ ሰብ እዚኣ ተሸጊራ እሞ ከዓኒ ተፃቢብዋ ሕማቕ፣ ካብዚ ሕማቕ ናብራ ንኽትወፅእ ምእንቲ ብኽሉዕ ንኽትወፀልካ ወይ ከዓ ብገንዘብ ፈድያ ገንዘብ ገዲፋልካ እሞ ከምዚ ክበካ ፍትሓኒ ክትብለካ ኢልካ ናብኡ ከተብፅሓ እውን የብልካን። ናብኡ ዘብፅሕ ተግባራት እውን ክትገብራ የብልካን፣ ማለት ክተፃብበላን ክትዳይቐላን የብልካን። ምኽንያቱ እቲ ዝሃብካያ ሰዳቕ፣ እቲ ዝሃብካያ መሃር፣ እዚ ሓላላ እዩ እሞ እስኻ ክትወስዶ እንተ ደኣ ኮይኑ ሓራም ስለ ዝኾነ እዚ ገንዘብ እዚ ሓላልካ ኣይኮነን። ስለዚ ኣጻቢብካ ኣሸጊርካ ምእንቲ እዛ ሰብ እዚኣ ኣብ ክንዲ ኣነ ባዕለይ ፍትሕ ዘውድቕ ንሳ ፍትሕ ክትሓትት እሞ ኣነ እቲ ሂበያ ዝነበርኩ መሃር ንክምለሰኒ ኢልካ ንዓኣ ክተሸግራን ክተጻብበላን እንከለኻ እዚ ትወስዶ ዘለኻ ገንዘብ ሓላል ኣይኮነን፣ እንታይ ደኣ ሓራም እዩ። ከማ ቃል ኣላህ ስብሓነሁ ወተዓላ ኣብ ካልእ ኣያ እውን እንታይ ይብል? ወላ ተዕضሉሁና ሊተዝሀቡ ብባዕض ማ ኣተይቱሙሁን ኢላ ኣን የእቲና ብፋሒሸትን ሙበይና። ማለት ወላ ተዕضሉሁና ኣይ ወላ ትضይቁ ዓለይህና ወላ ተظሊሙሁና ማለት ኣይተፃውቡለን፣ ኣይ ትወፅዕወን። ምእንቲ ምንታይ? ምእንቲ እቲ ገለ ካብቲ ዝሃብኩመን ገንዘብ ክትመልሱ ንኽትብሉስ ኣይተፃብቡለን፣ ፍትሕ ክሳዕ ዝሓታ ባዕለን ኣይትግበርወን። ምኽንያቱ እቲ ጓል ኣንስተይቲ እትወሃቦ ሰዳቕ፣ እቲ መሃር፣ እዚ ገንዘብ እዚ እንተ ደኣ ክትህበካ ኮይና ፈትያ ክትህበካ ኣለዋ። እንተ ደኣ ፈትያ ሂባካ ሓላል እዩ። لأن الله سبحانه وتعالى يقول فإن طبن لكم عن شيء منه نفسا فكلوه هنيئا مريئا። እቲ ዝሃብካያ መሃር፣ እቲ ዝሃብካያ ሰዳቕ እንተ ደኣ ባዕላ ፈትያን ደልያን እንተ ደኣ ጆባ ኢላ ሂባካ፣ እዚ فكلوه هنيئا مريئا፣ ብልዕዎ ስተይዎ ከም ድላይኩም። ምኽንያቱ ዝኾነ ይኹን ገንዘብ፣ እቲ ገንዘብ ኣስላማይ ኩሉ ግዜ ሙሓረም እዩ ማለት ብዘይ ፍቓዱ ክትቀርቦ ይብልካን። እሳ ሰበይትኻ ትኹን ደኣ እምበር፣ እስኻ ሰብኣያ ኹን ደኣ እምበር፣ ናህካን ናታን ገንዘብኩምን በበይኑ እዩ። እሳ ገንዘብ ኣለዋ፣ እስኻ ገንዘብካ ኣለዋ። لذلك ኣላህ ስብሓነሁ ወተዓላ ሕጂ ብዛዕባ ናይ መሃር ክጠቅስ እንከሎ፣ እቲ ዝሃብኩመን መሃር ንኽትወስድዎ ኣገዲድኩም ንኸትምንጥልዎን ወይ ከኣ ብገለ መለ ሒላ ወይ ከኣ ገለ غشش ጥበራ ጌርኩም ንኽትወስድዎ ተጠዊኹም እውን ኣይትፈትኑ ብለካ ኣሎ። فما بالك ገንዘባ ኣስለን ካብ እንዳ ኣቦኣ ሒዛቶ ዝመፀት ወይ ከኣ ባዕላ ዝሰራሓቶ ወይ ከኣ ባዕላ ዝተሸለመቶ ወይ ስድራኣ ዝሃብዋ ሃድያ እንተ ደኣ ኮይኑ ድማ ዝዓበየ ማለት እዩ። እዚ ፈጺሙ ኣይኮነን ዶ እቲ ባዕላ ሒዛቶ ዝመፀት ገንዘብ፣ እቲ እስኻ ዝሃብካያ መሃር ኢልካ ዝሃብካዮ ንዑ ንኽትወስድን ብዘይ ፍቓዳ ፈጺሙ ኣይፍቀደካን እዩ። ስለዚ ጓል ኣንስተይቲ ሰበይትኻ ትኹን ደኣ እምበር እቲ ገንዘባ ገንዘባ እዩ። እንተ ደኣ ክትወስድ ኮንካ ፍቓድ ኢልካ ክትወስድ ኣለካ። እንተ ደኣ ብዘይ ፍቓዳ ወሲድካ፣ ደይ ሰበይታ ኢልካ እንተ ደኣ ወሲድካ ገንዘብ ሓራም ትወስድ ኣለኻ ማለት እዩ። እንተ ደኣ በሊዕካዮ፣ እንተ ደኣ ንደቅኻ ኣብሊዕካዮ እውን ገንዘብ ሓራም ኣብሊዕካዮ ማለት እዩ። ጽባሕ ንግሆ ኣላህ ስብሓነሁ ወተዓላ ክሓተካ እዩ። فالله سبحانه وتعالى እዚ ጉዳይ እዚ ንኸይርከብ ተጠንቀቕ ኢሉ፣ ولا يحل لكم أن تأخذوا مما آتيتموهن شيئا፣ ወላ ውሑድ ይኹን شيئا፣ ወላ ቀሊል ነገር ይኹን ንኸይትወስዱ ኣላህ ስብሓነሁ ወተዓላ ከልኪሉኩም እዩ። إلا፣ ሕጂ استثناء መፂኡ ማለት እዩ። إلا أن يخافا ألا يقيما حدود الله። إلا أن يخافا ألا يقيما حدود الله، فإن خفتم ألا يقيما حدود الله فلا جناح عليهما فيما افتدت به. ግን ሓንቲ ጉዳይ ኣላ ኢሉ ኣላህ ስብሓነሁ ወተዓላ። እንታይ ይብል? እዚኣ ሕጂ እቲ ገንዘብ መሃር ንክትወስዶ ፍቀደካ ማለት እዩ፣ ኣብ ሓንቲ ቦታ ማለት እዩ። እሳ ኸዓ እንተ ደኣ ሰበይትን ሰብኣይን ምቅዳው ተሳኢኑ፣ እሱ ግን እዛ ሰበይቲ እዚኣ ይደልያ እዩ፣ ይፈትዋ እዩ። እሳ ግን እንተ ደኣ ነዚ ሰብ እዚ ጸሊኣቶ ኣይደለየቶን እሞ እቲ ትነብሮ ዘላ ናብራ ኣሸጋሪ ኮይንዋ እሞ ኸዓ እንተ ደኣ ክትቅጽል ኮይናስ እቲ ኩሉ መሰላቱ እቲ ኣላህ ስብሓነሁ ወተዓላ ዝሃቦ መሰል ማለት እቲ እሳ ክትገብሮ ዘለዋ ግቡኣት ንሰብኣያ ክትገብሮ ዘለዋ ግቡኣት ማለት እዩ። እንተ ደኣ ካብኡ ከይተጉድል ደፍርሃ እንተ ደኣ ኮይኑ እሞ ኸዓ ማዕስያ ገይራ ጽባሕ ንግሆ ኣላህ ስብሓነሁ ወተዓላ ንኸይሓታ ትፈርህ እንተ ደኣ ኮይኑ ኣብዚ ቦታ እዚ ወይ ከዓ ኣብዚ መድረኽ እዚ እንተ ደኣ በጺሓ እዛ ሰብ እዚኣ በቲ ተዋህበቶ ቅድሚ ሕጂ ገንዘብ እቲ ዝተዋህበ መሃር እንተ ደኣ መሊሳትሉ ንሰብኣያ እሱ ኸዓ እንተ ደኣ ተቐቢሉ فالله سبحانه وتعالى يقول فلا جناح عليهما ንሳ ንኽትፍደ እሱ ድማ እቲ ተዋህቦ ገንዘብ ንኽቕበል ኣበር የብሎምን ክልቲኦም ኢሉ ኣላህ ስብሓነሁ ወተዓላ የረድኣና ኣሎ ማለት እዩ። እዚ ድማ ኣብቲ ፍቅህ ኣብቲ ሸሪዓ እስላሚያ እንታይ ይበሃል? ኹሉዕ ማለት እዩ። ኹሉዕ ክበሃል እንከሎ እዛ ሰብ እዚኣ ባዕላ ፍትሕ ክትሓትት እንከላ ማለት እዩ። እቲ ፍትሕ ድማ ብዘይ ገለ ምኽንያት ክኸውን የብሉን። ምኽንያቱ النبي صلى الله عليه وسلم يقول أيما امرأة سألت زوجها طلاقا من غير ما بأس فحرام عليها رائحة الجنة، فحرام عليها رائحة الجنة. ዝኾነት ጓል ኣንስተይቲ እንተ ደኣ ብዘይ ገለ ሽግር ብዘይ ገለ ጠንቂ እንተ ደኣ ፍትሕ ሓቲታ እዛ ሰብ እዚኣ حرام عليها رائحة الجنة፣ እቲ ጨና ናይ ጀና እውን ሓራም እዩ ኢሉ ነቢና ሙሓመድ ሰለላሁ ዐለይሂ ወሰለም የጠንቅቕ ማለት እዩ። ግን እንተ ደኣ እዛ ሰብ እዚኣ ከምቲ ዝበልናዮ ነዚ ሰብ እዚ ምስኡ ክትነብር ኣይከኣለትን፣ ኣላህ ስብሓነሁ ወተዓላ ኣብ መንጎኦም ፍቕርን ስምምዕን ኣይገበረን፣ ፈቲና ኣይከኣለትን። እንተ ደኣ እሞ ኸዓ እንተ ደኣ ቀጺለስ ኣነ እዚ ሰብኣይ እዚ ክጣይዖ ኣይክእልን እየ፣ ክሰምዖ ኣይክእልን እየ፣ እቲ ኣላህ ስብሓነሁ ወተዓላ ዝሃቦ መሰላት ኣነ ክገብረሉ ዝግብኣኒ ግቡኣተይ ከጉድል እየ እሞ ኸዓ ጽባሕ ንግሆ ኣብ ዘይዘንበይ ክወድቕ ኣይደልን እየ ዝብል ሓሳብ እንተ ደኣ ጌራ ግን እዛ ሰብ እዚኣ ፍትሕ ንኽትሓትት ከም መኽረጅ ወይ ከዓ ከም መውፅኢ ኣላህ ስብሓነሁ ወተዓላ ገይሩላ እዩ። እዚ ነገር እዚ እውን ኣብ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ተረኽበ እዩ። ሓንቲ ሓቢባ ብንት ሰሃል ትበሃል ነይራ ማለት እዩ። ሓቢባ ብንት ሰሃል ኣልኣንሳርያ። እሳ ድማ ሰብኣያ ሳብት እብኒ ቀይስ እብኒ ሸማስ ዝበሃል ነይሩ። ሓደ ግዜ ነቢይ ሰለላሁ ዐለይሂ ወሰለም ንግሆ ኣሱብሒ ምስ ወፀ ኣብ ደገ ትፀንሐላ ማለት እዩ። ረዩ ክሳዕ ክንደይ በፂሕዋ ነይሩ ማለት እዩ። ተሸጊራ ነይራ ማለት እዩ እዛ ሰብ እዚኣ። فالحديث يقول أنها كانت تحت ثابت بن قيس بن شماس، وأن رسول الله صلى الله عليه وسلم خرج إلى الصبح، يعني صلاة الفجر ማለት እዩ، فوجد حبيبة بنت سهل عند بابه في الغلس، فقال رسول الله صلى الله عليه وسلم: من هذه؟ قالت: أنا حبيبة بنت سهل يا رسول الله. قال: ما شأنك؟ فقالت: لا أنا ولا ثابت بن قيس. ሰብኣያ ማለት እዩ። لا أنا ولا ثابت بن قيس. فلما جاء زوجها، ሰብኣያ ምስ መፀ ثابت بن قيس، قال له رسول الله صلى الله عليه وسلم: هذه حبيبة بنت سهل قد ذكرت ما شاء الله أن تذكر. فقالت حبيبة: يا رسول الله، كلما أعطاني عندي. فقال رسول الله صلى الله عليه وسلم: خذ منها. فأخذ منها وجلست في بيت أهلها. هذا رواه الإمام أحمد وأبو داود والنسائي. ኣብ ካልእ ሓዲስ እውን ብኻልእ መገዲ ዝመፀ ማለት እዩ። كما جاء عند البخاري عن ابن عباس أن امرأة ثابت بن قيس بن شماس أتت النبي صلى الله عليه وسلم فقالت: يا رسول الله، ما أعتب عليه من خلق ولا دين، ولكن أكره الكفر في الإسلام. فقال رسول الله صلى الله عليه وسلم: أتردين عليه حديقته؟ قالت: نعم. قال رسول الله صلى الله عليه وسلم: اقبلي الحديقة. وطلقها تطليقا. እዛ ጉዳይ እዚኣ ሕጂ ዝበልናያ ኣብ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ተረኽበት እያ። እሳ ድማ ሓቢባ ትበሃል ሰበይቲ ሰብኣያ ሳብት ዝበሃል ነይሩ። ናብ ነቢና ሙሓመድ ሰለላሁ ዐለይሂ ወሰለም ኣንጊሃ ሱብሒ እንከሎ ግዜ ገና ከይበርህ እንከሎ ጸልማት እንከሎ ግዜ ናብ ነቢና ሙሓመድ ሰለላሁ ዐለይሂ ወሰለም ትመጽእ። ምስ መጸት ነቢና ሙሓመድ ሰለላሁ ዐለይሂ ወሰለም ምስ ረኣይዋ ኣብቲ ኣፍ ደገ ደው ኢላ መን ኢኺ ይብልዋ ማለት እዩ። ኣነ ሓቢባ ብንቲ ሳህል እየ ትብል። እንታይ ደኣ ኣምጺእኩም፣ እንታይ ኣሎ እቲ ጉዳይ፣ እንታይ እዩ ሽግር ኢሎም ይሓትዋ ነቢ ሰለላሁ ዐለይሂ ወሰለም። እዛ ሰብ እዚኣ እንታይ ትብል? ላ ኣና ወላ ሳብት፣ ማለት ኣነን ሳብትንሲ ክልቴና ብሓደ ክንነብር ኣይንኽእልን ኢና። ኣብቲ ካልእ ሓዲስ ከም ዝመፀ እውን ኣነ እውን ትብል ሽግረይ ጥባዩ ሕማቕ ኢለ ኣይኮንኩን፣ ከምኡ እውን ዲኑ ሕማቕ እዩ ማለት በዓል ዲን ኣይኮነን ኣይብልን እየ። ግን እታ ተፍርሃኒ ዘላ ወላኪኒ ኣክረሁ ልኩፍረ ፊ ልእስላም፣ ኣነ ማለታ ጸሊአዮ እሞኒ ካብቲ ኣላህ ስብሓን ወተዓላ ዝኣዘዘኒ እቲ ንሰብኣይ ዝግባእ ዋጅባት ንዕኡ ክገብረሉ ካብኡ ከጉድለሉ ስለ ዝኽእል፣ እዚ ኸዓ ኣብቲ እስልምናይ ከጉድለለይ ስለ ዝኽእል፣ እዚ ስለ ዘሸገረኒ ያ ረሱላላህ ኣነ ንሱንሲ ብሓንሳእ ክንነብር ኣይና እሞ ማለታ እቲ ኣብ መንጎኦን ኣብ መንጎኣ ዝነበረ እቲ መሓባ ተቖሪጹ ማለት እዩ፣ ጸሊኣቶ ማለት እዩ። ኣብ ካልእ ርዋያት ገለ ዝመጸ ነይሩ ትብል እቲ ሓዲስ ብዝያዳ ተተንቲኑ ማለት እዩ። ሓደ ግዜ ትብል እሳ ምስቲ መርዓዊ ግዜ ምስ ድሕሪ ነዊሕ ግዜ ማለት እዩ ትብል፣ ሓደ ግዜ ምስ ብጾቱ እናመጸ ከሎ ካብ ርሑቕ ሪኣቶ ማለት እዩ። ሰብኣያ ማለት እናመጸ ከሎ ሪኣቶ ማለት እዩ። ተራእየቶ ካብ ርሑቕ ካብቶም ብጾቱ ኩሎም እሱ ሓጺር ዝሓጸረ፣ እሱ ዝኸፍአ መልክዕ፣ እሱ ዝጸለመ፣ እዚታት ምስ ረኣየት እዛ ልባ ዕጽው ኢላ ማለት እዩ። ሰብኣያ ድማ ጽልእ ኣቢላቶ። ፈኢላ ኸላስ ምስዚ ሰብኣይ እዚ ሓንሳ ሓንሳ ያኒ ቅድሚኡ ካልእ ከይረኣየት ከላ ምስ ካልእ ከይመዛዘነት ከላ ሰብኣያ ጽቡቕ ሰብኣይ ይመስላ ነይሩ ኸውን። ግን ምስ ካልኦት ምስቶም ኣዕሩኹ ገለ ምስ ረኣየቶ ሕጂ ተረኣየቶ እሱ እቲ ዝሓመቐ ኮይኑ ሪኣቶ ማለት እዩ ናይ መልክዕ። ስለዚ ናይ ዲን ናይ ጠባይ ኣይኮነን እቲ ኣሸጊርዋ ሕጂ እቲ ጉዳይ ሕጂ ልባ ተዓጽዩ ማለት እዩ። ናይ ፍቕሪ ጉዳይ ማለት እዩ። ስለዚ ምስኡስ ክነብር ኣይክእልን እየ ኢላ ነቢና ሙሓመድ ትነብር። ነቢ ሰለላሁ ዐለይሂ ወሰለም ንዓ ኢሎም ይጽውዕዎ ንሳብት ብን ቀይስ፣ እዛ ሰበይትኻ እዚኣ ቀድ ዘከረት ማ ሻ ኣላህ ኣን ተስኩት። ኣልሙሂም እቲ ኣላህ ስብሓነ ወተዓላ ዘኽኣላ ዘረባ ተዛሪባ ኣላ ሰበይትኻ። እሞ እዛ ሰብ እዚኣ ክትፈትሓ ክትገድፋ። እሞ ያ ረሱላህ ኣነ እቲ ዝበለጸ ማለይ እቲ ሰዳቕ ዝሃብክዋ እቲ መሃር ዝሃብክዋ ዝበለጸ ማለይ ሂበያ ነይረ ይብል ማለት እዩ። ፈነቢ ሰለላሁ ዐለይሂ ወሰለም ይብላ እቲ ዝሃበኪ ትመልስሉ ዶ? ኣተሩዲና ዐለይሂ ሐዲቀተ። እዚ ድማ እንታይ ሂብዋ ነይሩ? ከምዚ ጃርዲን ማለት እዩ ሂብዋ ነይሩ፣ ዝራእቲ ዘለዎ ቦታ። እወ እመልሰሉ። ኣብ ካልእ ርዋያት እመልሰሉ ወዝያዳ ካልእ ተደለየ እውን ውስኾ ኢላ ይብሉ። ማለት እቲ ኸላስ እቲ ጽልኢ ሕጂ ከም ዝበርትዐ ብሓደ ክነብሩ ከም ዘይክእሉ ማለት እዩ። ፈነቢ ሰለላሁ ዐለይሂ ወሰለም እታ ሓዲቃ ወይ ከዓ እታ ጃርዲን ከም ትመልሰሉ ምለስ ተቐበላ፣ ንስኻ እታ ዝመለሰትልካ ተቐበል፣ ፍትሓያ እውን ይብልዎ ማለት እዩ። እዚ ሰብ እዚ ይፈትሕ ማለት እዩ። እዚ እቲ ኹሉዕ ዝበሃል። ኹሉዕ ክበሃል ከሎ ሕጂ ከምዚ ክኸውን ከሎ እንተ ደኣ እዛ ሰብ እዚኣ ምስኡ ክትነብር ዘይትኽእል ኮይና፣ እንተ ደኣ ጸሊኣቶ፣ እንተ ደኣ ዘይፈተወቶ፣ እሞ ኸዓ እቲ ጉዳይ የሸግራ እንተ ደኣ ኮይኑ፣ ፍትሕ ንኽትጠልብ ኣላህ ስብሓነሁ ወተዓላ ኣፍቂዱላ እዩ። ዑለማ ዒዳ ናይ እዛ ሙኽተልዓ ማለት ብኹሉዕ ተፈላለየት ይብሉ፣ ኣብ ክልተ ምቀሉ ማለት እዩ። መብዝሕቶም ዑለማ ይብሉ ልክዕ ከም ጠላቕ እዩ እቲ ዒዳ ናታ፣ ወይ ሰለስተ ጽግያት ወይ ከዓ 3 ወርሒ ማለት እዩ። እንተ ደኣ በዓል ጽግያት ኮይና ሰለስተ ጽግያት ትጽበ ዒዳ ናታ ትውድእ፣ ወይ ከዓ በዓልቲ ጽግያት ዘይብላ እንተ ደኣ ኮይና ናይ ንእስነት ኮይኑ ወይ ከዓ ብዕብየት እንተ ደኣ ሸጊርዋ እውን እዛ ሰብ እዚኣ ብ3 ወርሒ ትፍታሕ ይብሉ። ካልእ ዑለማ ግን ካብኦም ኢማም ሸውካኒ ወልኢማም እብኑ ከሲር ከምቲ ብሓዲስ ነቢ ሰለላሁ ዐለይሂ ወሰለም ዝመጸ ይብሉ ዒዳ ናታ ሓንቲ ጽግያት እያ። ሓንቲ ጽግያት እንተ ደኣ ገይራ ጥንሲ ከም ዘይብላ ስለ ተፈልጠት ብኣኣ ትጭረስ ይብሉ። ምኽንያቱ ኣብ ኹሉዕ ንገዛእ ርእሱ ምምላስ ዝበሃል የለን። እንተ ደኣ ኹሉዕ ተገይሩ ሰብኣይ ንኽመልስ ምርጫ ናቱ ኣይኮነን። ስለዚ ዕድል ክወሃብ ኢልካ ዝሕሰብ የለን። ሊኣነ ነቢ ሰለላሁ ዐለይሂ ወሰለም ኣረቢዕ ብንት ሙዓወዝ ትበሃል እውን ልክዕ ከምዚ ነገር እዚ ኣጓኒፋ ምስ ሰብኣያ ኣብ ግዜ ነቢ صለ ላሁ ለ ወሰለም ምስ ሰብኣያ ስለ ተፈሓፍሐት خሉዕ ጠሊባ። ድሕሪ خሉዕ እውን እነቢ صለ ላሁ ለ ወሰለም أمرها أن تعتد بحيضة. هذا رواه الترمذي في صحيحه. الإمام الترمذي روى هذا الحديث. ከምኡ ውን ካልእ ሓዲث ኣሎ ኣቡ ዳውድ والترمذي والنسائي والحاكم ዘመሓላልፍዎ ማለት እዩ። ብዛዕባ ሰይቲ ثابት ብኒ ቀይስ እዛ ተዛረብናላ ሓቢባ ብንት ሰሃል ዝበልናያ ንሳ እውን እነቢ صለ ላሁ ለ ወሰለም أمرها أن تعتد بحيضة ዒዳ ናታ ሓንቲ ፅግያት ከም ምዃና ገሊፁላ ነይሩ ብሉ። ስለዚ ዑለማ እቲ ዝፀናሓና ምስ ነቢና ሙሓመድ صለ ላሁ ለ ሰለም ዝተመሓላለፈ ናይ خሉዕ እቲ ዒዳ ናቱ ሓንቲ ሓይዳ ወይ ከዓ ሓንቲ ፅግያት እያ ይብሉ ማለት እዩ። እዚ ገለ ዑለማ ዝመረፅዎ وإن كان جمهور ዑለማ እቶም መብዝሕቶም ከም ጠላቕ እዩ ክሕሰብ ዘለዎ ይብሉ። እቲ ፍልይ ድማ በዚ ሓዲث ማለት እዩ። ካልኣይ ድማ እቲ ኣብ ግዜ ወይ ከዓ ብخሉዕ ዝግበር ምምላስ ስለ ዘይብሉ እታ ሓንቲ ናይ ፅግያት እሳ እኽልቲ እያ ይብሉ። እቲ ካብ ነቢና ሙሓመድ صለ ላሁ ለ ሰለም ዝፀንሐ ሓዲث እውን ብዝያዳ ነዚ ነገር እዚ ኣረጋጊፁልና እዩ ይብሉ ማለት እዩ። ثم يقول الله سبحانه وتعالى تلك حدود الله فلا تعتدوها. ቅድሚ እዚኣ እባ ሓንቲ ነጥቢ ኣላ ማለት እዩ። እሳ ኸዓ هل እዛ ሰብ እዚኣ እታ خሉዕ ትሓትት ዘላ ማለት እዩ። እዛ ሰብ እዚኣ ፍትሕ እንተ ደኣ ሓቲታ هل ሰብኣያ ካብቲ ዝሃባ መሃር ካብቲ ዝሃባ ሰዳቕ ዝያዳ እንተጠለበ ወይ ከዓ ዝያዳ እንተሃበቶ ይወስድ ዶ ኣይወስድን ትብል። ዑለማ ይብሉ ኣላህ سبحانه وتعالى ኣብዚኣ ሕጂ فيما افتدت به ስለ ዝበለ ኣይወሰኖን والنبي صلى الله عليه وسلم እውን ኣይወሰነን። ስለዚ ይብሉ እንተ ዝያዳ እንተሂባቶ ወይ ከዓ ዝያዳ እንተወሰደ ካብቲ ዝሃቦ መሃር እውን ይፍቀድ እዩ ጃኢዝ ይብሉ። ግን ዑለማ እብሉ እቲ ዝበለፀን ዝሓሸን እዚ ሰብ እዚ እንተወሰደ ልክዕ ከምታ ዝሃባ ክወስድ ኣለዎ፣ ከምታ መሃር ናቱ እምበሪ ካብኡ ንላዕሊ ክወስድ የብሉን ይብሉ። እዚ እቲ ማእከላይ ርእይቶ ማለት እዩ። ኣሎ ካልእ ርእይቶ እውን እብሉ ፍርቆም እረ እሱ ይኮነን እንታይ ደኣ እዚ ሰብ እዚ እውን ካብኡ ጎደሎ ክወስድ ኣለዎ። ምኽንያቱ እዛ ሰብ እዚኣ ምስኡ ስለ ዝነበረት ብማዕሩፍ ከፋንዋ ኣለዎ። ስለዚ እቲ ማዕሩፍ ድማ እቲ ቅድሚ ሕጂ ምስኣ ዘሕለፎ ግዜ ሪኡስ ካብቲ ዝሃባ እውን ከጉድለላ ኣለዎ ዝብሉ ኣለዉ። ላኪን እቲ ማእከላይ ርእይቶ እቲ መብዝሕቶም ዑለማ ዘለዎ ልክዕ ከምቲ ዝሃባ እንተወሰደ ምንም ሽግር የብሉን። እሱ እዩ እውን እቲ ዝሓሸ ንዓኣን ንዕኡን ልቦም ዝፀርየሎም ይብሉ። ثم يقول الله سبحانه وتعالى تلك حدود الله فلا تعتدوها። እዚ ኣላህ ስብሓነሁ ወተዓላ ዘብርሃልኩም፣ እዚ ኣላህ ስብሓነሁ ወተዓላ ዝገለጸልኩም ኣብዛ ኣያ እዚኣ፣ እዚ ገደባትን ደንብታትን ኣላህ ስብሓነሁ ወተዓላ ዝወሰኖ እዩ እሞ፣ ፈላ ተዕተዱሃ፣ ኣይትስገርዎ፣ ኣይትግሃስዎ። ምኽንያቱ እንተ ደኣ ነዚ ኣላህ ስብሓነሁ ወተዓላ ዝወሰነልኩም ሕግታት፣ ዝወሰነልኩም ሸርዒ እንተ ደኣ ግሂስኩም፣ እንታይ ኢኹም? ወመን የተዓዳ ሕዱድ ኣላህ ፈኡላኢከ ሁም ዛሊሙን። እዞም ነዚ ኣላህ ስብሓነሁ ወተዓላ ዝሓደዶ ሕዱድ ወይ ከዓ ዝሓንፀፆ ሕንፃፃት፣ ዝሓንፀፆ ገደባት፣ እዞም ዝሰግሩ ሰባት፣ ነዚ ዝሰግሩን ነዚ ዝግህሱን፣ እዚኦም እቶም ብጣዕሚ ዓመፅቲ ዝኾኑ ሰባት እዮም። ቀዳማይ ነገር ነፍሶም ዓሚፆማ ማለት እዩ። ምኽንያቱ ዘንቢ ኣሰኪምዋ ማለት እዩ። ካልኣይ ነገር እውን ነታ ሓፍቱ እስላመይቲ ይዕምፅ ኣሎ ማለት እዩ። ብዝያዳ ድማ ሓፍትኻ እስላመይቲ ክትዕምፅ ከለኻ ልክዕ ነፍስኻ ከም ዝዓመፅካ ክትቆፅር ኣለካ። ምኽንያቱ ኣስላማይ ነስላማይ ኩሎም ከም ሓደ ሰውነት፣ ከም ሓደ ኣካል እዮም ዝቑፀሩ። ወላህ ስብሓነሁ ወተዓላ ስለዚ የጠንቅቐካ ኣሎ። ትልከ ሕዱዱላሂ ፈላ ተዕተዱሃ፣ ፈፂምኩም ኣይትስገርዋ። ነቢ ሰለላሁ ዐለይሂ ወሰለም ኣብ ካልእ ሓዲስ ይብል፣ ኢነ ላሃ ስብሓነሁ ወተዓላ ሓደደ ሕዱደን ፈላ ተዕተዱሃ። ኣላህ ስብሓነሁ ወተዓላ ገደባት ሓንፂፁ እዩ እሞ ነዚ ገደባት እዚ ኣይትስገርዎ፣ ኣይትስገርዎ። ወፈረደ ፈራኢዳ ፈላ ትضይዑሃ፣ ከምኡ እውን ፈርድታት ማለት ግዴታት ክትፍፅምዎ ዘለኩም ነገራት እውን ጠቒሱልኩም እዩ። ስለዚ ነዚ ድማ ኣይተጥፍእዎ፣ እንታይ ደኣኒ ብደንቢ ኣብ ግብሪ ኣውዕልዎ። ወሓረመ መሓሪመ ፈላ ተንተሂኩሃ፣ ከምኡ እውን ሓራም ዝኾነ ነገራት እውን ጠቒሱልኩም እዩ፣ ሓራም ከም ምዃኑ ኣይትቕረብዎ ኢሉ ሓሪሙልኩም ስለ ዝኾነ እውን ነዚ ሓራም እዚ ኣይትቕረብዎ፣ ፈላ ተንተሂኩሃ፣ ኣይትግሃስዎ። ወሰከተ ዓን ኣሽያእ ረሕመተን ለኩም ምን ገይሪ ንስያን ፈላ ተስኣሉ ዓንሃ። ኣላህ ስብሓነሁ ወተዓላ እውን ብዙሕ ነገራት ዘይጠቐሶ ኣሎ፣ ሱቕ ኢሉ ዘሕለፎ ኣሎ። እዚ ሱቕ ኢሉ ዘሕለፎ እውን ዝረስዖ ይምሰልኩም። እንታይ ደኣ ረሕመተን ለኩም፣ ንዓኹም ርሒሙን ንዓኹም ራህሪሁን። ኣላህ ስብሓነሁ ወተዓላ ብዙሕ ነገራት ኣብኡ ከሎ ሱቕ ኢሉ ሓሊፍዎ ኣሎ። ስለዚ ኣይትሕተቱ፣ ብዙሕ ብዛዕባ እዚ ሱቕ ኢሉ ዝሓለፎ ኣላህ ስብሓነሁ ወተዓላ ብዙሕ ኣይትሕተቱ። ምኽንያቱ ብሰንኪ ሕቶኹም፣ ብሰንኪ ንስኹም ዝሓተትኩሞ ሕቶ ክሕረም ስለ ዝኽእል ኣይትሕተቱ ኢሉ ኣነቢ ሰለላሁ ዐለይሂ ወሰለም ነቶም ብጾቱ ከምዚ ገይሩ ጠቒሱሎም። ፈላህ ስብሓነሁ ወተዓላ ትልከ ሕዱዱላሂ ፈላ ተዕተዱሃ። እዚ ኣላህ ስብሓነሁ ወተዓላ ዝሓንጸጾ ገደባት ስለ ዝኾነ ኣይትግሃስዎ። ኣላህ ስብሓነሁ ወተዓላ ኣብ ዝሓለፈ ኣያ ኣብቲ ናይ ብዛዕባ ስያም ክጠቅስ ከሎ፣ ኡሒለ ለኩም ለይለተ ስያም ረፈቱ ኢላ ኒሳኢኩም። ኣብ መጨረሻ እንታይ ኢሉ? ትልከ ሕዱዱላሂ ፈላ ተቅረቡሃ። ኣብዚ ድማ ፈላ ተዕተዱሃ። ስለምንታይ ኣብዚ ፈላ ተዕተዱሃ ኢሉና፣ ኣብቲ ድማ ፈላ ተቅረቡሃ? ዑለማ እብሉ ኣላህ ስብሓነሁ ወተዓላ ኣብቲ ፈላ ተቅረቡሃ ስለ ዝበለና፣ እታ ኣያ እቲኣ እንተ ደኣ ክንርኢ ኮይና ብዛዕባ እንታይ እያ ትጠቅስ ዘላ? ብዛዕባ ናይ ሻህዋ፣ ዊንታ ናይ ነፍሲ፣ ናይ ደቂ ኣንስትዮ ሻህዋ ማለት እዩ፣ ናብ ሰበይትኻ ምቕራብ፣ ከምኡ እውን ሻህወቱል በጥን፣ ናይ ምብላዕ፣ ናይ ምስታይ፣ ናይ ምጽጋብ፣ እሱ እያ ትዛረብ ዘላ። ፈላህ ስብሓነሁ ወተዓላ ፈላ ተቅረቡሃ፣ እንተ ደኣ እዚ ነገር እዚ ነፍስኻ ስለ ትደፋፍኣካ ናብኡ፣ ነዚ ነገር እዚ ንምግባር ናይ ምብላዕ ይኹን ንምስታይ ይኹን፣ እዚ ናይ ነፍሲ ድልየት ስለ ዝኾነ፣ ተፈጥሮኣዊ ስለ ዝኾነ፣ ናብዚ ነገር እዚ እንተ ደኣ ቁሩብ ቀሪብካ፣ ቁሩብ እንተ ደኣ ቀሪብካ፣ እንተ ደኣ ቅርብ ኢልካ ክትወድቕ፣ ሸተት ኢልካ ክትወድቕ ስለ ትኽእል፣ ኣላህ ስብሓነሁ ወተዓላ ፈላ ተቅረቡሃ ኢሉና። ኣብዚ ድማ ፈላ ተዕተዱሃ። ፈላ ተዕተዱሃ ዝበለና ኣብዚ ድማ ኣላህ ስብሓነሁ ወተዓላ ይብሉ፣ እዚ ጉዳይ እዚ ኣላህ ስብሓነሁ ወተዓላ ዝጠቕሶ ዘሎ ኣብ ናይ ምባኣስን ኣብ ናይ ምስሕሓብን ኣብ ናይ መሰል ምሕታትን ስለ ዝኾነ፣ ኣላህ ስብሓነሁ ወተዓላ ካብ መሰልኩም ዝያዳ ሓሊፍኩም ኣብቲ መሰል ናይቲ ሰበይትኹም ወይ ከዓ ኣንቲ ሰበይቲ ኣብቲ መሰል ናይ ሰብኣይኪ ኣይትሕለፊ። መብዝሕትኡ ግዜ ግን እቲ ሓይሊ ምስ ሰብኣይ ስለ ዘሎ እቲ ዘረባ ንሰብኣይ ኮይኑ ማለት እዩ። ፈላ ተዕተዱሃ፣ ኣይትግሃስዋ ኢሉ ኣላህ ስብሓነሁ ወተዓላ የጠንቅቐና ኣሎ ይብሉ። ስለዚ ኣብቲ ምስቲ ናይ ሻህዋን ምስቲ ናይ ዊንታ ናይ ስምዒትን ተኣሳሰረ ስለ ዝኾነ ፈላ ተቅረቡሃ፣ ኣይተቅረቡዋ ኢሉና። ኣብዚ ድማ ፈላ ተዕተዱሃ፣ ኣይትስገርዋ፣ ኣይትግሃስዋ ኢሉና ኣላህ ስብሓነሁ ወተዓላ። እዚ ሕጂ ኩሉ እቲ ደንብታት ናይ ጠላቕ ናይ ፍትሕ ይኸውን ማለት እዩ። ጌና እውን እዚ ኣላህ ስብሓነሁ ወተዓላ ኣጠላቁ መረታን ኢሉ መቸም ኣብታ መጀመርያ ኣያ ይብሉ ዑለማ። እዚ እውን ደሊል ዓላ ኣነሁ እዚ ሓደ መስረጂ ማለት እዩ ወይ ከዓ ሓደ መርትዖ ጠላቕ ክኸውን እንከሎ ኣጠላቁ ጠልቀታን ኣይበለናን። እንታይ ደኣ ኣጠላቁ መረታን፣ ጠላቕ ክልተ ግዜ እዩ። ግን ተን ጠላቕ ክልተ እዩ ኣይበለናን፣ ክልተ እየን ኣይበለን። እንታይ ማለት እዩ እዚ ሕጂ? ተን ጠላቕ ክወድቃ ከለዋ በብሓደ ክኾና ኣለወን ማለት እዩ፣ ብሓንሳእ ክኾና የብለንን። ኣጠላቁ መረታን፣ መረ ጠልቕ ዳሕራይ ካልኣይቲ መራ ትመፅእ ማለት፣ እታ ቀዳመይቲ ትመፅእ ዳሕራይ እታ ካልኣይቲ፣ ከምኡ ጌራ ክትሓልፍ ኣለዋ ደኣ እምበር ብሓደ ክትፈትሕ ከም ዘይፍቀድ እዛ ኣያ እዚኣ ትሕብር። ሊዛሊክ ዑለማ እብሉ እቶም ኣብ ክልተ ተመቒሎም፣ እቶም ይወድቕ እዩ ጠላቕ ብሰለስቲኡ እንተ ደኣ ሰለስተ ጠሊቐኪ እየ ኢልዋ እሞ ኸዓ ሰለስተ እየን ብሓንሳእ እንተ ደኣ ኣውፂእወን፣ ዑለማ እብሉ እዚ ጉዳይ ዝገበሮ ገሊኦም እብሉ ሓራም እዩ፣ ግን እቲ ጠላቕ ይወድቕ እዩ ይብሉ። ሊኣኑ ኻለፍ ማ ኣመረ ላሁ ብሂ ስብሓነሁ ወተዓላ። ካልኦት ዑለማ እብሉ ግን እዚ ጠላቕ እዚ ሓንቲ ጠላቕ እዩ ዝሕሰብ። ምኽንያቱ ሓታ ኣብ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ከምዚ ዓይነት ገይሮም ዝጽልቑ ዝነበሩ፣ ነቢ ሰለላሁ ዐለይሂ ወሰለም ሓንቲ እዩ ዝቖጽራ ነይሩ። ግን ኣብ ግዜ ዑመር ብን ኸጣብ እዚ ጉዳይ እዚ ክበዝሕ ምስ ረኣዮ፣ ሓደ ጠላቕ ብ100 ጠሊቐኪ፣ ብ50 ጠሊቐኪ ክጻወቱ ምስ ጀመሩ፣ ብሰለስተ እየን ጠሊቕ፣ እዚኦም እንታይ ኢሉ ዑመር ብን ኸጣብ እንታይ ይገብር ጀሚሩ ማለት እዩ? ነዞም ሰባት እዚኦም ደልዮማ እንድዮም ብኢዶም እሞ ንዖም ንመቕጻዕቲ ከም ማለት እተን ሰለስተ ድሕሪ ሕጂ ከምኡ ዝበለ ሰለስተ ክሕሰባ እየን፣ ሰበይቱ ኣይክትምለሶን እያ ኢሉ፣ ሰይድና ዑመር ነዚ ነገር እዚ ከም መጠንቀቕን ከም መፈራርህን ገይሮም ተጠቒሞምሉ ማለት እዩ። ሊዛሊክ እቶም ጠላቕ እውን ሰለስቲኡ ብሓደ ይወድቕ እዩ ዝበሉ ሓራም ከም ምዃኑ ይጠቕሱ ማለት እዩ። ምክንያቱ ኣላህ ስብሓነሁ ወተዓላ ኣጠላቁ መረታን። ኣብ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ከምዚ ነገር ምስ ተረኽበ፣ ኣነሁ ረጁሉን ጠለቀ እምረኣተሁ፣ ጠብዓን ወረ መፂዎም ነቢና ሙሓመድ ሰለላሁ ዐለይሂ ወሰለም፣ ሰላሰቱ ተጥሊቃት ጀሚዓን፣ ሰለስተ ተጥሊቃ ገይሩ ሓደ ሰብኣይ ጠሊቁ ምስ ሰምዑ ነቢ ሰለላሁ ዐለይሂ ወሰለም፣ ፈቃመ ገድባን፣ ነቢ ሰለላሁ ዐለይሂ ወሰለም ብጣዕሚ ተቆጢዖም ኮርዮም ደው ኢሎም ማለት እዩ። ثم قال أيلعب بكتاب الله وأنا بين أظهركم፣ ኣነ ምሳኹም እንከለኹ ጌና ከይሞትኩ ከለኹስ ብክታብ ኣላህ ስብሓነሁ ወተዓላ ትላገጹ፣ ብክታብ ኣላህ ስብሓነሁ ወተዓላ ትጻወቱ ኢሎም ብጣዕሚ ኮርዮም ማለት እዩ። حتى قام رجل فقال يا رسول الله ألا أقتله። ሓደ ካብቶም ኣስሓብ ነቢ ሰለላሁ ዐለይሂ ወሰለም ምስ ረኣዩ እቲ ቁጣዐ ናይ ነቢና፣ እቲ ነድሪ ናይ ነቢና ሙሓመድ ሰለላሁ ዐለይሂ ወሰለም ምስ ረኣየ፣ እዚ ነገር እዚ እውን ዓቢ ነገር ኮይኑ ስለ ተሰምዖ ትስእ ኢሉ፣ ያ ረሱላላህ፣ እዚ ከምዚ ዝገበረ ዶ ኮይነ ክሳዱ ቁርጽ ኣቢለ ዶ ቀትሎ ኢሉ ሓቲቱ ማለት እዩ። እዚ ሕጂ እንታይ ዘርእየካ? ነቢ ሰለላሁ ዐለይሂ ወሰለም ነዚ ነገር እዚ ዓቢ ጌጋ ከም ምዃኑ፣ ዓቢ ድማ ኣላህ ስብሓነሁ ወተዓላ ነቢና ሙሓመድ ነቢና ዝተቆጥዕሉ ኣላህ ስብሓነሁ ወተዓላ ስለ ዝቁጥዓሉ እዩ። ብድሕሪ እዚ እንተ ደኣ ተን ክልተ ጠላቕ ጠሊቑ እሞ ኸዓ ኣብታ ሳልሰይቲ ሓሊፉ ኸ እንታይ ይገበር? እሞ ኸዓ ክመልሳ ደልዩ ኣሎ። ሰባት እጥልቑ ጥልቑ ኣብ ሳልሰይ ጠላቕ ምስ ወደቐ ሽዑኡ እንታይ ክገብሩ ጅምሩ? ክሓቱ ጅምሩ። ኣብቲ ዓለም ኸይድ፣ ኣብቲ ኸይድ፣ ኣንታ ከም ዝተረኺባ ኣብዚ ቀደም ከይጥንቀቕ፣ ቀደም ከይሓትት፣ ሕጂ እታ ሽግር ምስ ተረኽበት፣ እታ ጉዳይ ምስ ዓበየት፣ እቲ ነገር ካብ ኢድ ምስ ወፀ ክሓትትን መፍትሒ ክደልን ይጅምር ማለት እዩ። ፈላህ ስብሓነሁ ወተዓላ እዚ ጉዳይ እዚ ኣብዚ ነጥቢ እዚ እውን ይጠቕሶ ማለት እዩ። እንተ ደኣ እተን ክልተ ተዋህባኻ ዕድል ተጠቒምካለን እሞ ኣብታ ሳልሰይቲ እንተ ደኣ በፂሕካ ኸ እንታይ ይኹን? يقول الله سبحانه وتعالى فإن طلقها فلا تحل له من بعد حتى تنكح زوجا غيره። እዚ ሰብ እዚ እተን ክልተ ጠላቕ ጠሊቑ እሞ ኸዓ እታ ሳልሰይቲ ጠላቕ፣ ክልተ ጠላቕ ጠሊቑ ማለት እሞ መሊስዋ ማለት እዩ። ብሓድሽ ዓቕዲ ይኹን ብረጅዓ ገይሩ እተን ክልተ ተጨሪሰን እንከለዋ እሞ ናብ ሳልሰይቲ እንተ ደኣ ሓሊፉ እዚ ሰብ እዚ ፈጺሙ ንኽመልሳ ኣይፍቀዶን እዩ። ኢላ ሓታ ተንኪሐ ዘውጀን ገይራ፣ ካልእ ሰብኣይ ክትምርዖ ኣለዋ ማለት እዩ እዛ ሰብ እዚኣ። ካልእ ሰብኣይ ምስ ተመርዓወት ብድሕሪኡ እዚ ሰብ እዚ እንተጠሊቕዋ ወይ ከዓ እንተሞይቱ ወይ ከዓ ብዝኾነ ጉዳይ እንተ ደኣ ተፈላልዮም ብድሕሪኡ ንኽምርዓዋ ንኽምለሳ ትፍቀዶ ማለት እዩ። እዚ እቲ መፍትሒ ናይዚ ጉዳይ እዚ። ምኽንያቱ እዚ ሰብ እዚ ቀዳማይ ጠላቕ ካልኣይ ጠላቕ ኣውዲቑ ኣብ ሳልሳይ ካብ ሓለፈ እዚ ሰብ እዚ እንታይ ክእረም ምእንቲ ክፈልጥ ኣለዎ ማለት እዩ። እዛ ሰብ እዚኣ ኩሉ ግዜ ኣብ ኢዱ ከም ዘይኮነት፣ መፃወቲ ከም ዘይኮነት፣ እሞ ካልእ ሰብ ክምርዓዋ ከም ዝኽእል፣ ኣብ ካልእ እውን ክትከይድ ከም ትኽእል፣ እዚ ንዕኡ እዚ መረድኢ ክኾኖ ማለት እዩ። እዚ ካልኣይ መርዓ ዝግበር እውን ዝኾነ ስእላዊ መርዓ ኣይኮነን። እንታይ ደኣ ናይ ብሓቂ መርዓ ክኸውን ኣለዎ። ጥራይ ዓቕዲ እውን ክኸውን ኣይኮነን። እንታይ ደኣ ኣብ መንጎ እቲ ሓድሽ ሰብኣይን ኣብ መንጎ እታ ሰበይትን እውን ንቡር መርዓ፣ ንቡር ርክብ ክኸውን ኣለዎ፣ ማለት ስጋዊ ርክብ ክፍጸም ኣለዎ ማለት እዩ። እቲ ዓቕዲ ንገዛእ ርእሱ ዓቕድ ሰሒሕ፣ ቅኑዕ ዓቕዲ ክኸውን ኣለዎ፣ ማለት ብፍቓድ ወሊ ኣምራ፣ ማለት ወሊ ዘለዎ፣ መሰኻኽር ዘለዎ፣ ሸሪዓዊ መርዓ ክኸውን ኣለዎ ማለት እዩ። ከምኡ እውን ክራኸቡ ኣለዎ ማለት እዩ፣ ስጋዊ ርክብ ክፍጽሙ ኣለዎ ማለት እዩ። እዛ ሰብ እዚኣ እንተ ደኣ ወላ እውን ብዘይ ሸሪዓዊ መገዲ እንተ ደኣ ስጋዊ ርክብ ፈጺማ ክትምለሶ ኣይትኽእልን እያ። ስለዚ እቲ ዘድሊ እንታይ እዩ? ኩሉ እኹል መርዓ፣ ምሉእ መርዓ። እቲ መርዓ እውን ክምርዖ እንከሎ ናብቲ ቀዳማይ ሰብኣያ ንኽትምለስ ዝብል ንያ ክህሉ የብሉን። ለኣኑ እዚ ጉዳይ እዚ እንተ ደኣ ተረኺቡ፣ እዚ እንታይ እዩ ዝሕሰብ? ልክዕ ከምቲ ነቢ ሰለላሁ ዐለይሂ ወሰለም ክሕብሩ እንከለዉ፣ እዚ ዒባራ ዓን ቴስ ኣልሙስተዓር እብልዎ ማለት እዩ። ማለት ወጠጦ ልቓሕ ማለት እዩ። ከም ተለቂሕካ ትምፅኦ ወጠጦ፣ ዘይናህካ ወጠጦ ማለት ከምኡ ማለት እዩ። እዚ እውን ኣብ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ተረኽበ ነይሩ ማለት እዩ። ሓንቲ ሰበይቲ፣ ሰይቲ ሩፋዓ ትበሃል ነይራ፣ ሰይቲ ሩፋዓ ኣልቁረዚ። እዛ ሰብ እዚኣ ሓደ ግዜ ናብ ነቢና ሙሓመድ ሰለላሁ ዐለይሂ ወሰለም ትመጽእ ማለት እዩ። ምስ ነቢና ሙሓመድ ሰለላሁ ዐለይሂ ወሰለም እውን ኣቡበከር ነይሩ፣ ካልኦት እውን ነይሮም ማለት እዩ። ሓታ ዓኢሻ እውን ነይራ። ፈቃለት፣ እዛ ሰብ እዚኣ እንታይ ትብል? ያ ረሱላላህ፣ ኢነ ሩፋዓ ጠለቀኒ ኣልበታ وإن عبد الرحمن بن الزبير تزوجني وإنما عنده مثل الهدبة، وأخذت هدبة من جلبابها، وخالد بن سعيد بن العاص بالباب لم يؤذن له، فقال: يا أبا بكر، ألا تنهى هذه عما تجهر به بين يدي رسول الله صلى الله عليه وسلم؟ فما زاد رسول الله صلى الله عليه وسلم على التبسم. فقال رسول الله صلى الله عليه وسلم: كأنك تريدين أن ترجعي إلى رفاعة. لا، حتى تذوقي عسيلته ويذوق عسيلتك. هكذا رواه البخاري. طبعا، والمراد بالعسيلة، يقول: ألا إن العسيلة الجماع، كما قال النبي صلى الله عليه وسلم: ألا إن العسيلة الجماع. ፈእዛ ሰብ እዚኣ ሩፋዓ ኣልቁረዚ ዝበሃል እዩ ነይሩ ሰብኣያ ማለት እዩ። መጀመርያ እሱ ምስኡ ትነብር ነይራ፣ ዳሕራይ ጠለቀሃ ኣልበታ ማለት ሰለስተ ጠላቅ ኣውዲቑላ ማለት እዩ። በብግዜአን ተወዲአን ማለት እዩ። ብድሕሪኡ ካልእ ሰብኣይ ተመርዕየ ትብል፣ ዓብዱራሕማን እብኒ ዙበይር ዝስሙ። እሞ ኸዓ ትብል፣ ያ ረሱላላህ፣ እዚ ዓብዱራሕማን እብኒ ዙበይር ተመርዕዮ፣ ግን እቲ ምስኡ ዘሎ ልክዕ ከምዚ ጫፍ ክዳን ኣምፂኣ ሒዛ ማለት ከምዚ ጫፍ ክዳን እዩ ትብሎ ማለት እዩ። ማለት ድኹም ኢላ ማለት እዩ። ፈነቢ ሰለላሁ ዐለይሂ ወሰለም እዚ ምስ ሰምዐ ፍሽኽ ኢሉ ይስሕቕ ማለት እዩ። ሓደ ኻልድ ዝበሃል ነይሩ፣ ኻልድ ብን ሳዕድ ብን ልዓስ ነይሩ፣ ደው ኢሉ ኣብቲ ኣፍ ደገ ሰምዕ ነይሩ። ሰይድና ኣቡበከር ብሎ፣ ያ ኣባበከር፣ እዛ ሰብ እዚኣ ኣብ ቅድሚ ነቢ ስ ሰለም እንታይ ዓይነት ዘረባ ትዛረብ ኣላ? ዔብ ዘይትብላ፣ እዚ ዘረባ እዚ ከምዚ ክትዛረብ ይብላን ዘይትብላ። ፈነቢ ስ ሰለም ግን እቲ ጉዳይ ኣሸጋሪ ስለ ዝኾነ ፍሽኽ ኢሉ የሕልፎ ማለት እዩ። ፈነቢ ስ ሰለም ተረዲእዋ ማለት እዩ። እዛ ሰብ እዚኣ ምስዚ ሓድሽ ሰብኣያ ምስኡ ክትነብር ደልየላን ማለት እዩ፣ ክትፋታሕ ኣደሊ ዘላ ማለት እዩ። እሞ ይብላ፣ ከኣነኪ ቱሪዲና ኣን ተርጅዒ ኢላ ሪፋዓ፣ ልክዕ ኣነስ ምስ ናብ ሪፋዓ ክትምለሲ ክትደሊ ዘለኺ መስለኒ ይብል። ፈየብዱ እኹል ርክብ ክህሉ ኣለዎ ምሳኺ ማለት፣ ምስዚ ሓድሽ ሰብኣይኪ ዘለኽዮ ልክዕ ከም ሰብኣይኪ ምስኡ ክትነብሪ ኣለኪ፣ ስጋዊ ርክብ ክርከብ ኣለዎ፣ እቲ ጂማዕ ክርከብ ኣለዎ። ብድሕሪኡ እንተ ደኣ ተፋቲሕኩም፣ እንተ ደኣ ገለ ነገር ተረኺቡ ክትምለሰ ትኽእል። እንተ ደኣ ዘይኮነ ግን ብሕጂ ገና ከይተራኸብኩም ከለኹም እንተ ደኣ ክትፍትሒ ሓቲትኪ፣ ዋላ ተፈታሕኪ እውን ኣብቲ ቀዳማይ ክትምለሲ ኣይትኽእልን ኢኺ ኢሎም ነቢና ሙሓመድ ሰለላሁ ዐለይሂ ወሰለም ይመልስዋ ማለት። ስለዚ እቲ ዝርከብ መርዓ እንታይ ክኸውን ኣለዎ? ግዴታ ንመዋእል ኢልካ ክትምርዓዋ ኣለካ ማለት እዩ። እቲ ካልኣይ መርዓ ማለት እዩ። ናብ ሰብኣያ፣ ናብቲ ቀዳማይ ሰብኣያ ከይተመለሰት ከላ እቲ ዝርከብ መርዓ ናይ ብሓቂ መርዓ ክኸውን ኣለዎ። ብድልየት ክኸውን ኣለዎ እዚ መርዓ እዚ። እቲ ዝምርዖ ዘሎ እውን ንይኡን ሓሳቡን ኩሉ እዛ ሰብ እዚኣ ምስኡ ንኽትነብር ደኣ እምበር፣ ፈቲሑ ናፍቲ ንኽመልሳ ክኸውን የብሉን። ሊኣነ ነቢ ሰለላሁ ዐለይሂ ወሰለም ንገዛእ ርእሶም እዚ ከም ዝገብር ሰብ መልዑን ምዃኑ፣ ካብቲ ራሕማ ረቢ፣ ካብቲ ርህራሄ ኣላህ ስብሓነሁ ወተዓላ ስጉግ ምዃኑ፣ ርጉም ምዃኑ ነቢና ሙሓመድ ሰለላሁ ዐለይሂ ወሰለም እንታይ ይብሉ? لعن رسول الله صلى الله عليه وسلم فيما رواه الإمام أحمد عن عبد الله قال: لعن رسول الله صلى الله عليه وسلم الواشم والمستوشم والواصل والمستوصل والمحلل والمحلل له وآكل الربا وموكله. እዞም ሰባት እዚኦም ነቢና ሙሓመድ ሰለላሁ ዐለይሂ ወሰለም ረጊሞም እዮም። እታ ቀዳማይ لعن الله الواشم والمستوشم ማለት እታ ትውቀጥን እታ ትወቅጥን፣ والواصل والمستوصلة፣ እዚ እሳ ኸዓ ፀጉሪ ትልቅብ፣ እታ ለቃቢትን እታ ዝልቀበላ ዘሎን ማለት እዩ። والمحلل والمحلل له ማለት እቲ ነዚ ሰብ እዚ፣ እዛ ሰብ እዚኣ ሓላል ክገብረሉ ኢሉ ተመርዓወን እቲ ዝፅበ ዘሎን ተፈቲሓ ናብኡ ንክትምለስን ሓላል ክትኮነሉ ዝፅበ ዘሎን እዚኦም ነቢና ሙሓመድ ሰለላሁ ዐለይሂ ወሰለም ረጊሞም እዩ። ከምኡ እውን وآكل الربا وموكله፣ እቲ በላዕ ሓረጣን ወሃብ ሓረጣን፣ እስኻ ኣብልዕ ወይ ብላዕ ክልቲኡ ኣላህ ስብሓነሁ ወተዓላ ወይ ነቢና ሙሓመድ ሰለላሁ ዐለይሂ ወሰለም ረጊሞምኻ እዮም። ነቢና ሙሓመድ ሰለላሁ ዐለይሂ ወሰለም ዝረገሞ እውን ካብቲ ራሕማ ኣላህ ስብሓነሁ ወተዓላ ወፅኡ ማለት እዩ። ፈእብኒ ዑመር ሓደ ግዜ ተሓቲቶም ማለት እዩ፣ جاء رجل إلى ابن عمر ማለት ዓብዱላህ ብን ዑመር فسأله ሓንቲ ሕቶ ይሓቶላ ማለት እዩ ሓደ ሰብኣይ። فقال فسأله عن رجل طلق امرأته ثلاثا فتزوجها أخ له من غير مؤامرة منه ليحلها لأخيه هل تحل للأول؟ فقال لا إلا نكاح رغبة كنا نعد هذا سفاحا على عهد رسول الله صلى الله عليه وسلم. ثم قال هذا حديث صحيح الإسناد. እዛ ሕቶ እዚኣ እውን ሰይድና ዓብዱላህ ብን ዑመር ተሓቲቶም ማለት እዩ። እንታይ ይብል እዚ ሓታት እዚ? ሓደ ሰብኣይ መፂኡ ሰይድና ዓብዱላህ ብን ዑመር ይሓቶ ማለት እዩ። ያ ዓብዱላህ ብሎ እሞ ሓደ ሰብ ንሰበይቱ ሰለስተ ጠሊቕዋ እሞኒ ክልቲኦም ድማ ንኸምለሱ ድልየት ኣለዎም። እሞ ሕጂ እንታይ ይገብር ሓደ ማለት እዩ? ይብራዕ ማለት እዩ። ከይነገሮም እንከሎ ላ ነዚ ነገረ ላ ነታ ሰበይቲ ነገረ ላ ነተ ሰብኣይ ነገረ እንታይ ደኣ ሸፈቓ ሒዝዎ ማለት እዩ። ባዕሉ ብሸፈቓ ሒዝዎ እሞ ምስቲ ኣይተሰማምዐ ምስታ ሰበይቲ ተሰማምዐ እሞ እዚ ሰብ እዚ ዓቕዲ እንተገበረላ ኸ ዓቕዲ ገይሩ ተመርዕዩ ድሕሪ ውሑድ መዓልታት እንተፈትሓ ኸ ትምለስ ዶ ኣይትምለስን ናብቲ ቀዳማይ ሰብኣያ ኢሉ ይሓትት ማለት እዩ። ፈዓብዱላህ ብን ዑመር ይብል ላ ይብሎ። እቲ መርዓ ክበሃል እንከሎ ኢላ ኒካሕ ረግባ ብድልየት ክኸውን ኣሎ። እዛ ሰበይቲ እዚኣ ክትምርዓዋ ከለኻ ንዓኻ ንነፍስኻ ደሊኻያ ክትምርዓዋ ኣለካ ደኣ እምበር ወላ ኣብ መንጎኦም ቆልዑ ጠፊኦም ንኽዕረቑ ንኽምለሱ ቆልዑቶም ንኽእከቡ ኢልካ እዚ ናይ ሸፈቓ ናይ ገለ እዚ ኣየድልን እዩ። እንታይ ደኣ ናይ ብሓቂ ብድልየትካ ደሊኻያ እዛ ሰብ እዚኣ ኣፍቂርካ ፈቲኻ ክትምርዓዋ ኣለካ ደኣ እምበር እንተ ደኣ ከምዚ ዘይኮነ ኣብ ግዜ ነቢና ሙሓመድ ሰለላሁ ዐለይሂ ወሰለም እዚ ከም ዝገብር ሰብ ወይ ከዓ እዚ ከምዚ ነገር እንተ ደኣ ተረኺቡ ሲፋሕ ማለት ዝምውና ኢና ንቆፅሮ ኔርና ኣብ ግዜ ነቢና ሙሓመድ ሰለላሁ ዐለይሂ ወሰለም ኢሉ ዓብዱላህ ብን ዑመር ረዲየላሁ ዐንሁ ይምልስ ማለት እዩ። ስለዚ እንተ ደኣ ክትሕለል ኮይና እንተ ደኣ ናብቲ ቀዳማይ ሰብኣያ ክትምለስ ኮይና ግዴታ እዚ ካልኣይ ሰብኣይ ንዕኡ ኢሉ ንዓይ ኢሉ ብፍቶትን ብድልየትን ተመርዕዩ እሞ ብድሕሪ እዚ እንተ ደኣ ፈቲሕዋ ፈኢን ጠለቀሃ ፈላ ጁናሓ ዓለይሂማ ኣን የተራጀዓ። ብድሕሪ እዚ እንተ ደኣ ተፈቲሓ ካብቲ ካልኣይ ሰብኣይ ብድሕሪኡ ንኽምለሱ ብሓድሽ ዓቕዲ ማለት እዩ ከም ሓዳሽ ሰበይቲ ብሓድሽ መሃር ንኽምርዓዋ ይፍቀዶ ማለት እዩ። وهذا الله سبحانه وتعالى أيضا قال إن ظنا أن يقيما حدود الله። እዞም ሰባት እዚኦም ዝምለሱ ዘለዉ እዞም ክልተ እውን ሰለስተ ጥላቕ ተበፂሑ እሞ ከዓ ብድሕሪኡ ካልእ ተመርዕያ እሞ ከዓ ብድሕሪኡ ተፈቲሓ እንደገና እንተ ደኣ ሓድሽ ዓቕዲ ክገብሩ ኮይኖም እዚ ነገር ክምለስዎ ከለዉ እንተ ደኣ ኣብ መንጎኦም ስኒት ክርከብ ፍቕሪ ክርከብ እቲ ሙዓሸራ ብልማዕሩፍ ክርከብ እንተ ደኣ ኮይኑ ሽዑ እዩ ዝፍቀደሎም ደኣ እምበር እንተ ደኣ ጌና ሰጋእ መጋእ ዝብሉ ኮይኖም ጌና እንደገና እውን ኣብቲ ዝነበርዎ ዳንኬራን ኣብቲ ዝነበርዎ ምስሕሓብን ምጉጥጓጥን ዝበፅሑ እንተ ደኣ ኮይኖም እዞም ሰባት እዚኦም እንተተረሓሓቁ ይሓይሽ። فالله سبحانه وتعالى قال إن ظنا أن يقيما حدود الله። حدود الله ድማ እንተ ደኣ ክልቲኦም እቲ ኣላህ ስብሓነሁ ወተዓላ ዝሸርዓሎም መመሰሎም ሓልዮም እቲ ካብኦም ዝሕተት ግዴታን ካብኦም ዝሕተት ግቡእን እውን ንዕኡ እንተ ደኣ ኣማሊኦም ብሰናይ ኣገባብ እንተ ደኣ ክኸዱ ኮይኖም ኣላህ ስብሓነሁ ወተዓላ ተተመለሱ እውን ምንም ኣበር የብሎምን። فلا جناح عليهما ፈፂሙ ኣበር ወይ ከዓ ዘንብን ሓጢኣትን የብሎምን። أن يتراجعا إن ظنا أن يقيما حدود الله وتلك حدود الله يبينها لقوم يعلمون። ኣላህ ስብሓነሁ ወተዓላ እውን እቲ ናቱ ሕንፃፃት እቲ ናቱ ሕግታት እውን ኣላህ ስብሓነሁ ወተዓላ የብርሀሎ ንመን? ነቶም ፈላጣት፣ ነቶም ክፈልጡ ዝደልዩ፣ ነቶም ፈሊጦም እውን ዝጥቀሙ። ኣላህ ስብሓነሁ ወተዓላ እቲ ናቱ ሕዱድ ወይ ከዓ እቲ ናቱ ገደባት እቲ ናቱ ደንብታት ከብርህ ከሎ ንመን እዩ ዘብርሆ? ንኩሉ ንምሉእ ኣስላማይ ንምሉእ ዓለም እዩ ዘብርህ ዘሎ። ግን መን እዩ ዝጥቀም? እቲ ኣላህ ስብሓነሁ ወተዓላ ኣእምሮ ዝሃቦ፣ እቲ ዝፈልጥ፣ እቲ ዝጠቕሞን ዝጎድኦን ዝፈልጥ፣ እቲ ኣላህ ስብሓነሁ ወተዓላ ዕልሚ ዝሃቦ እሱ እዩ ዝጥቀም። ስለዚ لقوم يعلمون ኢሉ ኣላህ ስብሓነሁ ወተዓላ። እንተ ደኣ እናሰማዕካን እናረኣኻን እናፈለጥካን እንተ ደኣ ዘይተጠቐምካሉ እንታይ ፋኢዳ ኣለዎ? ወላ ሓንቲ ፋኢዳ የብሉን። እሞ እንተ ደኣ ዘይተጠቐምካሉ ጃሂል ኢኻ ትሕሰብ። ግን እንተ ደኣ ኣላህ ስብሓነሁ ወተዓላ ዝሓንፀፀልካ ሕንፃፃት ተቐቢልካ ኣብ ግብሪ እንተ ደኣ ኣውዒልካ ንዕኡ ፈሊጥካ እውን እንተ ደኣ ቀጥ ኣቢልካ ሒዝካዮ ካብቶም ዑለማ ካብቶም ርዱኣት እውን ትኸውን ማለት እዩ። ثم يقول الله سبحانه وتعالى ጌና ኣብቲ ናይ ምፍትሕ ወይ ከዓ ኣብቲ ናይ ፍትሕን ኣብቲ ናይ ምፍታሕ ጉዳይን ይቕፅል ማለት እዩ። فيقول الله سبحانه وتعالى وإذا طلقتم النساء فبلغن أجلهن فأمسكوهن بمعروف أو سرحوهن بمعروف። ኣብዚ ሕጂ እውን እንተ ደኣ ሓደ ሰብ ሰበይቱ ጠሊቕዋ እሞ ኸዓ ክጥልቓ እንከሎ ኣብቲ ናይ ረጅዓ ዘለዎ ጌና ኣብቲ ቀዳማይን ኣብቲ ካልኣይን ማለት እዩ ዝጠቅስ ዘሎ ኣላህ ስብሓን ወተዓላ። እዚ ሰብ እዚ እንተ ደኣ እዛ ሰብ እዚኣ ውሑድ መዓልታት ተሪፈን ማለት እዩ ወይ ኣብቲ ናይ ረጅዓ ዘለዎ ጌና ኣብቲ ቀዳማይን ኣብቲ ካልኣይን ማለት እዩ ዝጠቅስ ዘሎ ኣላህ ስብሓን ወተዓላ። እዚ ሰብ እዚ እንተ ደኣ እዛ ሰብ እዚኣ ውሑድ መዓልታት ተሪፈን ማለት እዩ ወይ ንኽመልሳ ወይ ከዓ እታ ነገር ንኽትብተኽ እንተ ደኣ ኮይና ኣላህ ስብሓን ወተዓላ ይብለካ ኣሎ። وإذا طلقتم النساء فبلغن أجلهن ማለት ቀሪበን ማለት እዩ። እቲ ግዜ ዒዳ ንኽውዳኣ ማለት እዩ። ብፅግያት ይኹን በዋርሕ ይኹን እንተ ደኣ ክውዳእ ቀሪቡ እሞ ኸዓ እታ ናይ መጨረሻ መዓልቲ ክትተርፈካ እንከላ እታ ሓሳብካ ትጭርሰላ ክትበፅሕ እንከለኻ ሓዲኡ ግበረን ኢኻ ይብለካ ኣሎ። فأمسكوهن بمعروف እንተ ደኣ ክትመልሳ ኮይንካ ንሰናይ ንንቡር ናብራ ንኽትነብሩ ንፅቡቕ ናብራ ኢልካ ክትመርሳ ኣለካ ማለት እዩ። أو سرحوهن بمعروف ወይ ከዓ ተፋንዋ እንተ ደኣ ኮይንካ ብሰናይ ጌርካ ክተፋንዋ ኣለካ። እዛ መጨረሻ መዓልቲ ዘላካ ተን ዕድል ተዋሃብኻ ክውዳእ ምስ ቀረባ ሓንቲ መርገፅ ሒዝካ ወይ ከዓ ሓንቲ ውሳኔ ሓዝ። እቲ ውሳኔኻ ድማ ክልቲኡ እዘን ክልተ ምርጫ ኩለን ናብ ኼር ዝዘንበላ ክኾና ኣለዋን፣ ናብ ሰናይ ናብ ንቡር ዝዘዘዋ ክኾና ኣለወን። ማለት ክትሕዛ ከለኻ ንፅቡቕ ሓሲብካ ንኽትተዓረቑ፣ ነቲ ዝነበረ ናብራ ክትተዓራርዩ፣ ነቶም ደቅኹም ክትሕልዉን ነቶም ደቅኹም ክትናብዩን፣ እዚ ከም ዝኣመሰለ ሓሳብ ክኸውን ከሎ ትመልሳ ማለት እዩ። ወይ ከዓ ክትፋንዋ ከለኻ እውን ብሰናይ ከተፋንዋ ኣለካ፣ ከይጎዳእካን ከይፀረፍካን ከየሸገርካን ማለት እዩ። ካብ ገዛኻ ክትወፅእ እንከላ ሽዕኡ ፅቡቕ ኣወፃፅኣ ጌርካ ተውፅኣ ማለት እዩ። ባእሲ የብሉ፣ ፀርፊ የብሉ። ثم يقول ولا تمسكوهن ضرارا لتعتدوا። ክትመልሳ ከለኻ ንኽትጎድኣ ኢልካ ኣይትምለሳ። ولا تمسكوهن፣ ኣነስ እዛ ሰብ እዚኣ ኣብ ክንዲ ጠሊቐያ ናብ ካልእ ትኸይድ ተዕርፍ ደስ ድብላ ደይመልሳኸ ድፋጫኣ ዘየስተያኸ ኢልካ ክትመልሳ ከለኻ፣ ኣነ መሊሰኪ ኣለኹ ትመልሳ ገዝኣ ግን ሕማቕ ናብራ ተንብራ ማለት እዩ። ፀርፊ፣ ምብስጫው፣ ኩሉ ንዓኣ ዘኽፍእን ንዓኣ ዘሕምምን ንኽትገብር ንዓኣ እከይ ንኽትፈድያ ትመልሳ ማለት እዩ። እዚ እንተ ደኣ ጌርካ ሓራም ማለት እዩ። ولا تمسكوهن ضرارا لتعتدوا። ضرارا معناها من الضرر፣ ንኽትጎድእዋን ንኽትሃስይዋን ኢልኩም። لتعتدوا ካብቲ ኣላህ ስብሓነሁ ወተዓላ ዝሓንፀፀኩም ገደብ፣ ካብቲ ኣላህ ስብሓነሁ ወተዓላ ዝሓንፀፀኩም ሕጊ ካብኡ ወፂእኩም ናብ ካልእ ክትጥሕሱ እዚ ኢልኩም ኣይትምለስወን ማለት እዩ። ይብሉ كان الرجل يطلق المرأة فإذا قاربت انقضاء العدة راجعها ضرارا لئلا تذهب إلى غيره ثم يطلقها فتعتد فإذا شارفت على انقضاء العدة طلقها لتطول عليه العدة። እዚ እውን ከምቲ ዓንተዊ ዝጠቐስናዮ ዝገብርዎ ዝነበሩ ማለት እዩ። ክትመልሳ ከለኻ ይኹን ክትፈትሓ ከለኻ ኩሉ ሓሳብካ ንሰናይ ክኸውን ኣለዎ እምበረይ ንጉድኣት ንዓኣ ክትጎድእ ክኸውን የብሉ። لذلك الله سبحانه وتعالى ይብል ومن يفعل ذلك فقد ظلم نفسه። እዚ እንተ ደኣ ጌርካ ንዓኣ ኣይኮንካን ትውፅዕ ዘለኻ፣ ንመን ደኣ? ነፍስኻ ኢኻ ትውፅዕ ዘለኻ። እወሳ ሎሚ ትሽገር ትኸውን፣ ሎሚ ብዙሕ ሽግር ይወድቃ ኸውን፣ ብዙሕ ትበሳጮ ትኸውን፣ ግን ብዓብዩ እስኻ ነፍስኻ ኢኻ ትውፅዕ ዘለኻ። ምኽንያቱ ኣብ ዘይዘንብኻ ትወድቕ ኣለኻ፣ ንኣላህ ስብሓነሁ ወተዓላ ትምእዘዝ የለኻን፣ ማዕስያ ትፍፅም ኣለኻ ማለት እዩ። ከምኡ እውን ከምቲ ዝበልናዮ ዓንተቦይ እዛ ሰብ እዚኣ እውን ሓንቲ ካብቲ ስውነትካ ማለት እዩ፣ ኣስላመይቲ ስለ ዝኾነት፣ ኣስላም እውን ኩሎም ኣሕዋት እዮም፣ ከም ሓደ ኣካል እዮም ዝቑፀሩ ንብል ኣለና። እሞ ኸዓ ነቲ ኣካልካ ትጎድእ ኣለኻ ማለት እዩ። እንደገና እውን እዛ ሰብ እዚኣ ኣደ ደቅኻ ትኸውን እሞ ከመይ ጌርካስ ነዛ ኣቦይ ዝብሉኻ ኣደይ ዝብልዋ ንዓኣ እሞ ነታ ነዛ ሰብ እዚኣ ክትጎድእ እንከለኻ ልክዕ ነቶም ደቅኻ ትጎድእ ኣለኻ ማለት እዩ። ስለዚ ኣላህ ስብሓን ወተዓላ እቲ ወፅዓ እቲ ዓመፅ ኩሉ ኣብ ዝባንካ እዩ ዘሎ እሞ ተጠንቀቕ ይብለካ ኣሎ። لأنك تخالف أمر الله. ثم يقول الله سبحانه وتعالى ብዝያዳ ከፈራርሃካ ማለት እዩ። ولا تتخذوا آيات الله هزوا። ኣላህ ስብሓን ወተዓላ እዚ ደንብታት ዝሓንፀፀልኩም ኣላህ ስብሓን ወተዓላ መላገፂ ወይ ከዓ ልግፂ ኣይትግበርዎ። ኣላህ ስብሓን ወተዓላ ናይ ፍትሕ ጉዳይ ኣብ ኢድካ ሂቡካ ኣሎ ኣንታ ሰብኣይ እሞኒ እዚ ፍትሕ እዚ ለግፅን ቀልድን ፀወታን ጌርካ ኣይትረኣዮ። ምኽንያቱ እዚ ሰብ እዚ ነታ ጓል ኣንስተይቲ ይጎድኣ እዩ። ከምኡ እውን ኣላህ ስብሓን ወተዓላ እዚ ነገር እዚ ኣብ ክታቡ ከስፍሮ ከሎ ብዛዕባ ናይ ዓቕዲ ናይ መርዓ ናይ ፍትሕ ኣብ መንጎኻን ኣብ መንጎ ጓል ኣንስተይቲ ዝኸውን ነገር ክጠቕሶ እንከሎ ክታቡ ቀሊል ነገር ስለ ዘይኮነ፣ ዘንቢ እውን ዓቢ ስለ ዝኾነ እዩ ጠቒስዎ ዘሎ። ስለዚ መጻወቲ ኣይትግበሮ። እቲ ኣላህ ስብሓን ወተዓላ ሂቡካ ዘሎ መሰል ናይ ፍትሕ ነዚ ነገር እዚ ከም መጻወቲ ጌርካ ኣይትርኣዮ። እሞ ነዛ ሰብ እዚኣ ኩሉ ግዜ ብዝኸውንን ዘይከውንን ክፈትሓኪ እየ እናበልካ ብታህዲድ ጥራይ ልባ ኣይተጥፍኣላ። ከምኡ እውን ክጥልቐኪ እየ እናበልካ ጽባሕ ንግሆ ዘይጻወት እየ ነይረ ምሳኺ እሞ ንዓ ተሰንብዳ ሎሚ ጽባሕ ንግሆ እጻወት እየ ነይረ ምሳኺ ክትብል ከለኻ እዚ ሕጂ እንታይ ይብሉ ዑለማ اتخاذ آيات الله هزوا። ከምኡ እውን ይብሉ ዑለማ እቲ ጠላቕ ሰለስቲኡ ብሓደ ክተውድቆ ከለኻ ይብሉ هذا أيضا من اتخاذ آيات الله هزوا። ኣላህ ስብሓን ወተዓላ በብሓደ ጌርካ ከተውድቆ ይፍቂዱልካ ዘሎ። እንተ ደኣ ሓደ ሰብ እዛ ሰብ እዚኣ ዘይደልያ እንተ ደኣ ኮይኑ፣ እዛ ሰብ እዚኣ ዘይተድልየካ እንተ ደኣ ኮይኑ፣ እንታይ ገድሽካ ኣብ 3 ኣብ 10 ትበጽሕ? እታ ሓንቲ ጠላቕ ሂብካያ ዘለኻ ብኣኣ እውን ክትፋኖ ትኽእል እያ። ስለዚ እታ ሓንቲ ጠላቕ ትህብ ኣላህ ስብሓን ወተዓላ። እዚ ብኣንጻሩ እስኻ እቲ ኣላህ ስብሓን ወተዓላ ሂቡካ ዘሎ ዕድል፣ ዕድልካ እስኻ ኢኻ ትሰብር ዘለኻ። ኣላህ ስብሓን ወተዓላ ንዓኻ ሂቡካ ዘሎ ቀዳማይ ፈቲሕካ እንተ ደኣ ርኢኻዮ ዳሕራይ ግዜ ካልኣይ ንኽትምለስ ኣብ ሳልሳይ እውን ዕድል ሂቡካ ክሳዕ ሰለስተ ጠላቕ ትበጽሕ ኣላህ ስብሓን ወተዓላ ዕድል ሂቡካ። እሞ ነዚ ዕድል እዚ ስለምንታይ ባዕልኻ ትነጽጎ? እዚ ኣላህ ስብሓን ወተዓላ ዝሃበካ መሰል ንዓኣ ዝጎዳእካ መሲሉካ ደኣ እምበር እስኻ ካብቲ መሰልካ ኢኻ ዝያዳ ተጎድል ዘለኻ። ሓደ ሰብ ሓንቲ ጠላቕ ክጥልቕ እንከሎ ምናልባሽ እቲ ጠላቕ ኩሉ ግዜ ብባእስን ብኹራን ስለ ዝመጽእ ምናልባሽ ኮሪኻ ብጣዕሚ ኮሪኻ ነዲርካ ትኸውን ጠላቕ ትብል። ጽባሕ ንግሆ ድሕሪ ክልተ ሰለስተ መዓልቲ ጌጋ ነይረ ኢልካ ትምለሰሉ ይኸውን። ስለዚ እዚ ዕድል እዚ ስለምንታይ ትድርብዮ? فلا تتخذ آيات الله هزوا። እቲ ኣላህ ስብሓን ወተዓላ ዘመሓላለፎ ኣያታት፣ እቲ ኣላህ ስብሓን ወተዓላ ዝሓንጸጾ ሕግታት ጸወታን ለግጽን ቀልድን ኣይትግበሮ። واذكروا نعمة الله عليكم፣ ከምኡ እውን እቲ ኣላህ ስብሓን ወተዓላ ዝሃበኩም ኒዕማ፣ እቲ ናይ እስልምና ኒዕማ እውን ዘክርዎን ጥቐስዎን ይብል ኣላህ ስብሓን ወተዓላ። እንሻ ኣላህ ድሕሪ ኣዛን ድማ ክንምለ ኢና። ثم يقول الله سبحانه وتعالى واذكروا نعمة الله عليكم። ኣላህ ስብሓን ወተዓላ እቲ ዝሃብኩኹም ጸጋን እቲ ዝሃብኩኹም ሽሻይን እውን ዘክሩ። እንታይ እቲ ኣላህ ስብሓን ወተዓላ ዝሃቦ ሽሻይ? ኣላህ ስብሓን ወተዓላ ረሱል ልኡኽ ልኢኹ፣ ከምኡ እውን ክታብ ኣውሪዱ። እዚ ልኡኽ እዚ እውን መርትዖታትን ኣላህ ስብሓን ወተዓላ ዝፈትዎን ኣላህ ስብሓን ወተዓላ ዘይፈትዎን እንታይ ምዃኑ ኩሉ ሓቢሩኩም። እቲ ኣላህ ስብሓን ወተዓላ ዝደልዮን መገዲ ጀና ዘብፅሕ ኣርእዩኩም፣ ኣብሪህልኩም፣ ንመገዲ ጀሃነም ዘብፅሕ እውን ኣብሪህልኩም። ፈላህ ስብሓን ወተዓላ እዚ ኩሉ ዘብርሃልኩም ነቢ ሙሓመድ ሰለላሁ ዐለይሂ ወሰለም ልኢኹ፣ እዚ ነገር እዚ፣ እዚ ሽሻይ፣ እዚ ጸጋ እዚ ዘክርዎ፣ ኣይትረስዕዎ። እቲ ዝዓበየ ሽሻይ እውን እቲ ናይ እስልምና ዲን ሒዙልኩም ብምምፅኡ እዚ ነገር እዚ ዘክሩ ትዝ ይበልኩም። ፈላህ ስብሓን ወተዓላ እዚ ንሪኦ ዘለና እውን ናይ መርዓን ናይ ጠላቕን ኣገባብ እዚ እንመሃሮ ዘለና ኣብዚ ኣያታት እዚ እውን ብዛዕባ ናይ ፍትሕ ናይቲ ስድራ ቤት ኣገባብ ከመይ ጌርካ ከም ትምርዖ፣ ከመይ ጌርካ ከም ትፈትሕ፣ እዚ ኩሉ እውን እቲ ዝበለጸን እቲ ዝማዕበለን ስነ ስርዓት ስለ ዝኾነ፣ እዚ እውን ሓደ ዓቢ ሽሻይ ከም ምዃኑ ኣይትረስዑ። ዝኾነ ይኹን ዘረባ በትን በትን ይምጻእኩም ደኣ እምበር፣ እቶም ኣንጻር እስልምና ዝዛረቡ ኩሉ ግዜ፣ ኣብ እስልምና ጓል ኣንስተይቲ ተወጺዓ እያ፣ ኣብ እስልምና ከምዚ ከምዚ ጌጋ ኣሎ፣ ኣብ እስልምና ከምዚ ዝብሉ፣ እዚ ኩሉ ምንም ቅጭጭ ኣይበልኩም። ምኽንያቱ እቲ ዝማዕበለን እቲ ዝሓሸን እቲ ዝበለጸን ሕጊ ናይ ስድራ ቤት፣ ሕጊ ናይ ማሕበረሰብ እንተ ደኣ ኮይኑ ኣብዚ ዲን እስላም እዩ ዘሎ። እዚ እውን ዓቢ ሽሻይ፣ ዓቢ ጸጋ ከም ምዃኑ ዘክርዎን ኣይትረስዕዎን። ወማ ኣንዘለ ዓለይኩም ሚነል ኪታቢ ወል ሕክማ፣ ከምኡ እውን ኣላህ ስብሓነ ወተዓላ እቲ ብምሉኡ ክታብ ኣውሪዱልኩም ዘሎ፣ እቲ መገዲ እስልምና ዝሕብር፣ እሱ እውን ዓቢ ጸጋን ዓቢ ሽሻይን እዩ። ዘክርዎ፣ ኣይትረስዕዎ። ወል ሕክማ ኣይ ሱና፣ ኣይ ሱነት ነቢ ሰለላሁ ዐለይሂ ወሰለም፣ እቲ ነቢና ሙሓመድ ሰለላሁ ዐለይሂ ወሰለም ዝሃቡና መምርሒታት። የዒዙኩም ቢህ፣ ኣላህ ስብሓነ ወተዓላ ይመኽረኩም ኣሎ። እቲ ኸይር በየን ምዃኑ የርእየኩም ኣሎ፣ እቲ እከይ በየን ምዃኑ የርእየኩም ኣሎ፣ እቲ ትእዛዝ እውን ይምእዝዘኩም ኣሎ፣ እቲ ሓራም ዝኾነ እውን ካብኡ ረሓቑ ኢሉ ኣላህ ስብሓነ ወተዓላ ኣብሪሁኩም ኣሎ። ወተቁላህ፣ ስለዚ ንኣላህ ስብሓነ ወተዓላ ፍርሁ፣ ካብ ኣላህ ስብሓነ ወተዓላ እውን ተጠንቀቑ። ወዕለሙ ኣነ ላሃ ብኩል ሸይእን ዓሊም፣ ኣላህ ስብሓነ ወተዓላ እውን ኩሉ ነገራት ትገብርዎ ዘለኹም ዝሕብኦ ነገር የለን፣ ኩሉ ይፈልጦ እዩ። ኣብ ልብኹም ዝሕባእ ነገር እንተ ደኣ ኣሎ ኮይኑ ኣላህ ስብሓነ ወተዓላ ይፈልጦ እዩ። ተሓቢእና ኢና ጌርናዮ፣ ሰብ ኣይረኣየና እንተ ደኣ ትብሉ ኮይንኩም እውን ኣብ ዝኾነ ይኹን ቦታ፣ ኣብ ጉድጓድ ይኹን ኣብ ገዛ ይኹን ኣብ ዝኾነ ይኹን ዓዲ ኮይንኩም እትገብርዎ ኣላህ ስብሓነ ወተዓላ ይፈልጦ እዩ። ፈጺሙ ዝሕባእ ነገር የብሉን። ስለዚ ተጠንቀቑ፣ ካብ ኣላህ ስብሓነ ወተዓላ ዝሕባእ የለን። ثم يقول الله سبحانه وتعالى: وإذا طلقتم النساء فبلغن أجلهن فلا تعضلوهن أن ينكحن أزواجهن إذا تراضوا بينهم بالمعروف ذلك يوعظ به من كان منكم يؤمن بالله واليوم الآخر ذلك أزكى لكم وأطهر والله يعلم وأنتم لا تعلمون. እዛ ኣያ እዚኣ እውን እንታይ እያ ትጠቅስ ዘላ? وإذا طلقتم النساء فبلغن أجلهن فلا تعضلوهن أن ينكحن أزواجهن. يقول ابن عباس: نزلت هذه الآية في الرجل يطلق امرأته طلقة أو طلقتين فتنقضي عدتها، ثم يبدو له أن يتزوجها وأن يراجعها، وتريد المرأة ذلك فيمنعها أولياؤها من ذلك، فنهى الله أن يمنعوها. ሰይድና እብን ዓባስ እዛ ኣያ እዚኣ ብምንታይ እያ ወሪዳ፣ እንታይ እዩ መውረዲኣ፣ ብዛዕባ እንታይ እያ ትጠቅስ ዘላ ይብሉ። ሓደ ሰብ ንኣብነት ሰበይቱ ይፈትሓ፣ እታ ፍትሕ ድማ ቀዳመይቲ ወይ ካልኣይቲ ትኸውን። እሞ እዚ ሰብ እዚ ምስ ፈተሐ እታ ግዜ ምስ ሓለፈት፣ ናይ ዒዳ ምስ ወደአት፣ ብድሕሪኡ ንኣብነት ዒዳኣ ምስ ወደአት ሰብኣይ ናብ ሰበይቱ ክምለስ ወይ ከዓ ከም ብሓድሽ ክምርዓዋ ይሓስብ፣ እሳ እውን ድልየት ይህልዋ። እሞ እቶም ስድራኣ ድማ ቀደም ፈቲሕካ እንዲኻ እንታይ ኣምሲልና ነበርካ ኢሎም ክኣብዩ እንተ ደኣ ኮይኖም ብዛዕባ እዚኦም እያ ትጠቅስ ዘላ። እሞኒ እቶም ስድራኣ ክኽልክልዋ ከም ዘይብሎም እንተ ደኣ ናብዚ ሰብ እዚ ክትምለስ ደልያ ድልየት እንተ ደኣ ኣለዋ ኮይኑ ኢሎም ኢሉ ኣላህ ስብሓነሁ ወተዓላ ነዚ ጉዳይ እዚ ይጠቕሶ ማለት እዩ። ቀዳማይ ነገር እዛ ኣያ እዚኣ ናታ እውን ጠንቂ ኣለዋ፣ ኣብ ግዜ ነቢና ሙሓመድ ሰለላሁ ዐለይሂ ወሰለም እተረኽበ ማለት እዩ። ማዕቀል እብኒ የሳር ኣልሙዘኒ ዝተባህለ ነይሩ፣ ሓፍቲ ድማ ነይራቶ እዚ ሰብ እዚ። فقد روى البخاري رحمه الله في كتابه الصحيح عن تفسير هذه الآية يقول أن أخت معقل بن يسار طلقها زوجها فتركها حتى انقضت عدتها فخطبها فأبى معقل فنزلت فلا تعضلوهن أن ينكحن أزواجهن. እዛ ኣያ እዚኣ ወሪዳ ማለት እዩ። ኣብ ካልእ ሓዲስ ብዝያዳ ተንቲኖም ኣምፅኦማ ድማ የቁል أنه ማለት معقل ابن يسار أنه زوج أخته رجلا من المسلمين على عهد رسول الله صلى الله عليه وسلم فكانت عنده ما كانت ثم طلقها تطليقة لم يراجعها حتى انقضت العدة فهويها وهوته ثم خطبها مع الخطاب فقال له يا لكع أكرمتك بها وزوجتك فطلقتها والله لا ترجع إليك أبدا آخر ما عليك. قال فعلم الله حاجته إليها وحاجتها إليه إلى بعلها فأنزل الله وإذا طلقتم النساء فبلغن أجلهن إلى آخر الآية. فلما سمع معقل هذه الآية قال سمعا لربي وطاعة ثم دعاه فقال أزوجك وأكرمك وكفرت عن يميني. እዛ ሓዲት እዚኣ ትብል ማዕቀል እብኒ የሳር ዝበሃል ነይሩ፣ ሓፍቲ ድማ ነይራቶ። እሱ ሕጂ ሓፍቱ ናብ ሓደ ተመርዒዋ ማለት እዩ። ምስ ተመርዓዋ ድሕሪ ነዊሕ ግዜ ይፈትሓ ኣሎ ማለት እዩ። ምስ ፈተሓ ሓንቲ ፍታሕ ይፈቲሕዋ። ተፈቲሓ እተን ግዜ ናይ ዒዳ ተወዲአን ጸኒሑ ጸኒሑ ሕጂ ዒዳ ምስ ተወደአት ከም ሰቡ ክሓቱላ ምስ ጀመሩ፣ እምቧ ክትከደኒ እያ ኢሉ መስለኒ ይመጽእ ኣሎ ማለት እዩ። ኣነ እውን ክምርዓዋ ሓስብ ኣለኹ ይብል ማለት እዩ። ፈሓዋ ማዕቀል ብሎ፣ ያ ሉካዕ ብሎ፣ ኣንታ ስዲ፣ ንሕና ቀደም ኣኽቢርና ሂብናካ እዛ ጓልና፣ ጠሊቕካ ፈቲሕካ ሰዲድካና። እሞ ሕጅስ ክትምርዓዋ ትመጽእ ከማን ኣይትሓፍርን? ፈጺማ፣ ወላሂ እዛ ሰብ እዚኣ ሰማይ ትቐርበካ ኢሉ፣ ኣይትምርዓዋ፣ ኣይትምርዓዋ። ፈጺምካ እውን ኢላ የውም ልቅያማ ማለት እዩ፣ ላ ተርጅዕ ኢለይከ ኣበዳ፣ ኣኺሩ ማ ዓለይክ። ፈጺማ እዛ ሰብ እዚኣስ ኣይትምለሰካን እያ ኢሉ ይመልሶ ማለት እዩ። እሳ ድማ ድልየት ነይርዋ ናብኡ ንኽትምለስ፣ እሱ እውን ንኽመልሳ ይሓስብ ነይሩ። ፈዓሊመ ኣላህ ስብሓነሁ ወተዓላ ሓጀተሁ ኢለይሃ፣ ኣላህ ስብሓነሁ ወተዓላ እሱ ድልየቱ ከም ምዃና ፈሊጡ፣ እሳ እውን ትደልዮ ከም ዘላ ስለ ዝፈለጠ፣ እዚ ጉዳይ እዚ እውን ጌጋ ከም ምዃኑ ኣላህ ስብሓነሁ ወተዓላ ሕጂ ንወሊ ኣምር ማለት እዩ መሰል ሂብዎ ኣሎ። ስለዚ እዚ መሰሉ እዚ ክጥቀመሉ እንተ ደኣ ኮይኑ፣ ነታ ጓል ኣንስተይቲ ዝጠቅም ክርኢ ኣለዎ ደኣ እምበር፣ እሱ ናይ ነብሱ ክሓስብ የብሉን። ሕጂ እሱ ፈቲሕዋ፣ እሳ ደልያቶ፣ እሳ እንታይ ገዲሹካ? እሶም ሕራይ ካብ ተባሃሉ፣ እሱ እንተ ደኣ ይጠቕማ ኮይኑ፣ ንዓ ጠቅም ኮይኑ፣ እንታይ ኣጸራረፈካ? እሞ ክምለስ እየ እንተ ደኣ ኢላ፣ ይመርዓወን እንተ ደኣ ኣፍቂዳ፣ እዛ ሰብ እዚኣ ክትምለስ። ፈእዚ ሰብ እዚ እውን እዛ ኣያ እዚኣ ምስ ወረደት ይብል፣ ሰምዓን ወጣዓተን ሊረቢ፣ ንኣላህ ስብሓነ ወተዓላ ንሰምዖን ንጥይዖን ንምእዘዞን ይብል። እሞ ነቲ ሰብኣያ ዝነበረ ንዓ ኢሉ ይጽውዖ፣ ኣመርዔካ ኣለኹ ሕጂ እውን ከም ቀደመይ ኢሉ ከም ብሓድሽ የመርዕዎ ማለት እዩ። እታ ዝመሓልክዋ ድማ ወላሂ ኢሉ ዝመሓላ፣ እንታይ ይገብራ ማለት እዩ? ንዓኣ ከፋረት የሚን ገይሩ ይጽግና ማለት እዩ። እዚ ብዛዕባ እዚኣ ትዛረብ ማለት እዩ። ፈላ ተዕضሉሁና ኣን የንኪሕና ኣዝዋጀሁም። እዚ ኣያ እዚኣ ድማ ብሉ ዑለማ እንታይ ተርእየካ? ፈላ ተዕضሉሁና ዝብል ዘሎ ኣላህ ስብሓነ ወተዓላ ንመን እዩ? ነቶም ኣውልያ ናታ ማለት እዩ። ማለት ኣቦኣ ክኸውን ከሎ እቲ ዘመርዕዋ ማለት እዩ። ፈዩስተፋዱ ሚን ዛሊክ፣ ካብዚ እንታይ ንጥቀም? ኣነሁ ላ ኒካሓ ኢላ ብወልይ፣ ማለት መርዓ ክርከብ ከሎ፣ ዓቕዲ ክኸውን ከሎ ወልይ ክህሉ ኣለዎ፣ ማለት ኣቦ ክህሉ ኣለዎ። ነዛ ሰብ እዚኣ፣ ነዛ ጓል ኣንስተይቲ ክትምርዖ እንተ ደኣ ኮይና፣ እንተ ደኣ ኣቦ ዘየለ፣ ወልይ እንተ ደኣ ዘየለ፣ እቲ መርዓ ባጥል ምዃኑ። የቁል ነቢ ሰለላሁ ዐለይሂ ወሰለም ከማ ጃአ ፊል ሐዲስ፣ ላ ቱዘውጁ ልመርአቱ ኣልመርአተ፣ ማለት ጓል ኣንስተይቲ ጓል ኣንስተይቲ ተመርዑን እያ ወልይ ኮይና ማለት እዩ። ወላ ቱዘውጁ ልመርአ ነፍሰሃ፣ ከምኡ እውን ጓል ኣንስተይቲ ነፍሳ ባዕላ ኣይትምርዓውን እያ። ፈኢነ ዛንያ ህየ ለቲ ቱዘውጁ ነፍሰሃ፣ እታ ነፍሳ ተመርዑ እታ ዘማዊት እያ ይብሉ። وفي حديث آخر لا نكاح إلا، أو في أثر آخر لا نكاح إلا بولي مرشد وشاهدي عدل። እዚ ብዛዕባኣ ትጠቅስ ማለት እዩ። فالله سبحانه وتعالى በዛ ኣያ እዚኣ እውን ይብል፣ ذلك يوعظ به من كان يؤمن بالله واليوم الآخر። እዚ ጉዳይ እዚ እውን፣ እዚ ትሰምዕዎ ዘለኹም ቀጥ ኣቢሉ ዝሕዞ፣ ነዚ ምኽሪ እዚ ዝሰምዕ እውን መን እዮም? እቶም ብሓቂ ብኣላህ ስብሓነ ወተዓላ ዝኣምኑ፣ ብኣላህ ስብሓነ ወተዓላ ኣሚኖም እውን ነቲ ኣላህ ስብሓነ ወተዓላ ዝሓንፀፆ ሸርዒ፣ ነቲ ኣላህ ስብሓነ ወተዓላ ዝሸርዖ ዝበሎን ገደባት ንዕኡ ዝኽተሉን እሶም እዮም ነዚ ነገር እዚ፣ ነዚ ምኽሪ እዚ ዝቕበሉን። واليوم الآخر، من يؤمن بالله واليوم الآخر፣ ከምኡ እውን ኣብ የውም ኣልቅያማ ዘጓንፎን ኣብ የውም ኣልቅያማ ዘሎ መቕፃዕቲ ዝፈልጥ ሰብ ፅባሕ ንግሆ እንተ ደኣ ካብቲ ኣላህ ስብሓነ ወተዓላ ዝበሎ መስመር ወፂኡ ፅባሕ ንግሆ መቕፃዕቲ ከም ዘሎ ዝፈልጥ ሰብ፣ የውም ኣልቅያማ ከም ዘሎ ዝኣምን ሰብ እሱ እዩ ነዚ ጉዳይ እዚ ቀጥ ኣቢሉ ዝሕዞ ይብል ኣላህ ስብሓነ ወተዓላ። من كان يؤمن منكم بالله واليوم ذلك أزكى لكم وأطهر። እዚ ድማ ንልብኹምን ንዓኹምን ዝጣህረኩምን ዘፅርየኩምን ዘንፅሃኩምን። ምኽንያቱ ኣላህ ስብሓነ ወተዓላ ዝሓንፀፀልና ሕንፃፃት ብዛዕባ ናይ መርዓን ብዛዕባ ናይ ምፍታሕን ብዛዕባ ናይ ምውሳብን ንዕኡ ተኸቲልካ ክትከይድ ከለኻ ብዝያዳ እቲ ልብኻ ይነፅሃልካን ብዝያዳ እቲ ግብርኻ እውን ይነፅህ። ሊኣኑ ሸርዕ ኣላህ ስብሓነ ወተዓላ ኩሉ ንፁህ ስለ ዝኾነ ኣላህ ስብሓነ ወተዓላ እውን ذلك أزكى لكم وأطهر። ነዚ ነገር እዚ እንተ ደኣ ተኸቲልኩም፣ ነቲ ኣላህ ስብሓነ ወተዓላ ዝሓንፀፀኩም ገደባት እንተ ደኣ ተኸቲልኩም፣ እዚ እቲ ንፅህናን እቲ ፅርየትን ኢሉ ኣላህ ስብሓነ ወተዓላ ይጠቕሰልና። ثم يقول في النهاية والله يعلم وأنتم لا تعلمون። መን እዩ ዝፈልጥ? ኣላህ ስብሓነ ወተዓላ። ንዓኹም ዝጠቅም፣ ነታ ምስቲ ባህርያትኩም ዝኸይድ ሕጊ ንዓኹም ዝጠቅምን ነተን ደቂ ኣንስትዮ ዝጠቅም መን ይፈልጦ? ኣላህ ስብሓነ ወተዓላ። እስኹም ንዓኹም ዝጠቅም ኣይትፈልጡን ኢኹም። ምኽንያቱ እቲ ተዋህበኩም ዕልሚ፣ እቲ ተዋህበኩም ፍልጠት ውሑድ ስለ ዝኾነ፣ እቲ ፈላጥ ግን፣ እቲ ፍጹም ፈላጥ፣ እቲ ክሕብኦ ዘይክእል፣ ምንም ክሕብኦ ዘይክእል ጎይታን ፈጣርን ኣላህ ስብሓን ወተዓላ ስለ ዝኾነ፣ እሱ እዩ ንዓኹም ዝጠቅምን ንዓኹም ዝኸውንን ንምሉእ ህይወትኩም ዘቃዶ ሕግታት ዝፈልጥ ኣላህ ስብሓን ወተዓላ ስለ ዝኾነ፣ እቲ ኣላህ ስብሓን ወተዓላ ዝሓንፀፀልኩም መስመራት ንዕኡ ተኸተሉ። ስለዚ እዚ ካብ ኮነ ኣላህ ስብሓን ወተዓላ ዝሃበና ሕንፃፃት፣ እቲ ናይ መርዓን ናይ ፍትሕን ኣገባብ ከምዚ ካብ ኮነ፣ እንተ ደኣ ካብኡ ወፂና ካልእ ሕንፃፃት፣ ካልእ መደባት ወይ ከዓ ካልእ ሕግታት እንተ ደኣ ክንደልን ክንናድን ኣቲና፣ ናበይ ንኸይድ ኣለና ማለት እዩ? ካብቲ ናይ ኣላህ ስብሓን ወተዓላ ዝተሓተ እንተዘይኮነ፣ ካብኡ ዝበለፀን ዝሓሸን ዝማዕበለን ከም ዘይንረክብ ክንርዳእ ንኽእል ማለት እዩ። ናይ ሎም መዓልቲ ደርስና ኣብዚ ይድምደም። እንሻ ኣላህ ክሳዕ ኢቃማ ትኸውን ድማ ከም ልምድና ሓደ ክልተ ፋኢዳ እንተሎ፣ እቲ ዝሓዝናዮ ፋኢዳታት ንጠቅስ ማለት እዩ። ናም፣ ባረከላሁ ፊክ። ግን ብሓቂ ማሻኣላ፣ ባረከላሁ ፊክ። እታ ሓንቲ ፋይዳ ዝሓዝናያ፣ እንተ ደኣ ሓደ ሰብ ንጓል ኣንስተይቲ ነታ ኣብ ትሕቲኡ ዘላ ሰበይቱ እንተ ደኣ ወፂዑ፣ ልክዕ እዚ ሰብ እዚ ንዓኣ ዝወፅዐ ከም ዝወፅዐ ክሓስብ የብሉ። እንታይ ደኣ ነብሱ ከም ዝወፅዐ ክርዳእ ኣለዎ። ነብሱ እዩ ዝውፅዕ ዘሎን ነብሱ እዩ ዝጎድእ ዘሎን። ሕቶ ማለት እዩ። ሕቶ፣ ሕቶ። ኣዎ፣ ሕቶ። ሱኣል፣ ሕቶ ማለት እዩ። እቲ ሕቶ ትብል ኣሎ፣ እንተ ደኣ ሓንቲ ሰበይትኻ ነይራ እሞኒ፣ ብድሕሪኡ ካልኣይቲ ተመርዒኻ፣ እሞ እታ ቀዳመይቲ ኣይደልየካን እየ እንተበለትሲ፣ ከመይ እዩ ፍርዱ? እዛ ሰብ እዚኣ እቲ ነገር እስኻ ጌርካዮ ዘለኻ ሓላል እዩ ማለት እዩ። ክትምርዖ ኣላህ ስብሓን ወተዓላ ኣፍቂዱልካ እዩ። ስለዚ ኣይደልየካን ኢለ እንተ ደኣ ፍትሕ ክትሓትት ኮይና፣ እዚ ነገር እዚ ሽግር ንዓኣ ዘምጻላ ኣይኮነን። ስለዚ እንተ ደኣ ብዓድል ብቲ ብፍትሒ እንተ ደኣ ተናብረን ኮይንካ፣ ከምቲ ኣላህ ስብሓን ወተዓላ ዝኣዘዘካ፣ እዛ ሰብ እዚኣ ጠላቕ ክትጠልብ እንተ ደኣ ኮይና፣ ብዘይ ገለ ኣበር ትጠልቦ ስለ ዘላ፣ ከምቲ ነቢና ሙሓመድ ሰለላሁ ዐለይሂ ወሰለም ዝበልዎ፣ ኣላህ ስብሓን ወተዓላ ብጣዕሚ ቁጥዓላ እዩ። ከምኡ እውን ከምቲ ነቢና ሙሓመድ ሰለላሁ ዐለይሂ ወሰለም ዝበሎ፣ ወላ ጨና ናይ ጀና እውን ክትረክብ ኣይኮነትን። እዚ መጠንቀቕታ ንዓኣ ይኸውን ማለት እዩ። ግን እንተ ደኣ ጎዲእካ፣ እንተ ደኣ ንዓኣ ጉድኣት መጺዋ ብሰንኪ እቲ ካልኣይቲ ምምርዓውካ፣ ካብቲ ናታ መሰላት እንተ ደኣ ጎዲልዋ፣ እዚ ካልእ ነገር ይኸውን ማለት እዩ። ግን ንሙጀረድ ተመርዒኻ ጥራይ ብኡ በዚ ጠንቂ እዚ፣ እዚ ቅኑዕ ሰበብ ኣይኮነን ማለት እዩ፣ ወይ ከዓ ቅኑዕ ጠንቂ ኣይኮነን። ናም። ናም፣ ናም፣ ናም። እታ ቀንዲ በርዱ እታ ሎም መዓልቲ ዝወሰድናያ ፋይዳ ይብል፣ ኣላህ ስብሓነሁ ወተዓላ እቲ መሰል ናይ ጓል ኣንስተይቲ ኩሉ ሓልዩላ እዩ። ወላ እውን ንወዲ ተባዕታይ ደረጃ ዝያዳ እንተሃቦ ናይ ፍትሕ ኣብ ኣፉ ይግበራ ደኣ እምበር፣ እቲ ኩሉ መሰላታ ሕሉው ስለ ዝኾነ፣ እዚ ሰብኣይ እዚ እውን ከም ድላዩ ክጻወተላ ኣይክእልን እዩ። እተን ተዋሂብወን ዘሎ መሰላት እውን ውሱናት እየን ማለት እዩ። እቲ መሰሉ ፍሉው መሰል ኣይኮነን፣ እንታይ ደኣ ውሱን መሰል እዩ። ከም ድላዩ ክጥልቕ ክፈትሕ ኣይክእልን እዩ። እንታይ ደኣ እተን ፍትሕ ከምዚ ዝበልናየ ተወሲነን እየን ኣብ ሰለስተ እምበር፣ ክሳዕ ኣሽሓት ክፈትሕ ከም ድላዩ እውን ኣይተዋህበን ማለት እዩ። ስለዚ እቲ መሰል ናይ ጓል ኣንስተይቲ ኩሉ ግዜ ኣብ እስልምና ሕሉው ከም ምዃኑ እዩ ዘርእየና ማለት እዩ። ብዝያዳ እውን ጓል ኣንስተይቲ ኣብ እስልምና ትኸብር ደኣ እምበር፣ ብዝያዳ ትሕለው ደኣ እምበር፣ ሕስርትን ተዋረደትን ጓል ኣንስተይቲ ኣይኮነትን። ኣላህ ስብሓነሁ ወተዓላ እውን ብዝያዳ ንዓኣ ኣኽቢሩን ብዝያዳ ንዓኣ ኣልዒሉን እዩ ዝርእያ ማለት እዩ። ናም። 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 ናም፣ እዚኣ ጠብዓን፣ ኣዋ፣ ወኢን ኺፍቱም ሽቃቀ በይነሂማ ፈብዓሱ ሓከመን ሚን ኣህሊሂ ወሓከመን ሚን ኣህሊሃ። እዚ ኣላህ ስብሓነሁ ወተዓላ እውን ኣርእዩና እዩ ማለት እዩ። ወኢን ኺፍቱም ሽቃቀ በይነሂማ ፈብዓሱ ሓከመን ሚን ኣህሊሂ ወሓከመን ሚን ኣህሊሃ ኢን ዩሪዳ ኢስላሓን ዩወፊቅ ላሁ በይነሁማ። ኣላህ ስብሓነሁ ወተዓላ እውን እንተ ደኣ ባእሲ ተረኺቡ ኣብ መንጎ ሰብኣይን ሰበይትን ካብ ስድራኣን ካብ ስድራኦምን ሽማግለ ተሲኦም፣ እዞም ሽማግለ እዚኦም ድማ ኩሉ ግዜ ንምትዕራቕ ክኸውን ኣለዎ። እንተ ደኣ ክተዓረቑን ክተዓራርዩን ሓሲቦም እውን ኣላህ ስብሓነሁ ወተዓላ ይውፍቖም እዩ፣ ማለት እቲ ጉዳዮም የስምረሎም እዩ። ስለዚ እቲ ቀንዲ ሓሳቦም እቶም ሽማግለ ኮይኖም ዝኣትዉ ንኸተዓርቑን ከተዓራርዩን ክኸውን ደኣ ኣለዎ ደኣ እምበር ንኸፋትሑ ክኸውን የብሉን። ግን እንተ ደኣ እቲ ጉዳይ ብፍትሕ ጥራይ ዝጭረስ ኮይኑ፣ እቲ መፍትሒ ናቱ ብጀካ ፍትሕ ካልእ ዘይብሉ እንተ ደኣ ኮይኑ፣ ኣላህ ስብሓነሁ ወተዓላ ነቲ ጉዳይ እውን መፍትሒ ገይሩሉ ማለት እዩ፣ ብፍትሕ ክፍታሕ ከም ዘለዎ። أقول قولي هذا وأستغفر الله لي ولكم، وأسأل الله سبحانه وتعالى أن ينفعنا بما سمعنا، وصلى الله على نبينا محمد وعلى آله وصحبه وسلم.